ክቡር ህዝቢ ኤርትራ፣ እዚ ናይ ኤርትራ ንጋባእ ፈነወ ሬድዮ እዩ። መደባቱ ናትካ ናይቲ ዘይሕለል ተቓላሳይ ጅግና ህዝቢ ድምፂ ምቅላሕ ይኸውን። ሬድዮ ንጋባእ ብ94.9 FM ለንደን ኦንታርዮ ካናዳ ካብ ዝርከብ ሬድዮ ዌስተርን ኣብ ሰሙን ሓደ መዓልቲ ሰንበት ብኣቆጻጽራ ለንደን ኦንታርዮ ካብ ሰዓት 7 ክሳብ ሰዓት 8:30 ቅድሚ ቀትሪ ንሓደ ሰዓትን ፈረቓን ይፍኖ። ኣሰናዲኡ ዘቕርበልኩም ዘርኡ ገብረ የሱስ። ክቡራት ተኸታተልቲ፣ እዚ ናይ ሎሚ ወግዕና ካብ ዋሽንግተን፣ ኣኼባ ዋሽንግተን ወይ ዋዕላ ዋሽንግተን ጀሚሩ፣ ብጉዳይ ምልዕዓል ናዕቢ ህዝቢ ኣንጻር እዚ ብውልቀ ምልኪ ኢሳያስ ኣፈወርቂ እናተገርሐ ዝገዝእ ዘሎ ውድብ ወይ ሰልፊ ህግደፍ፣ ንህዝብና ብዘይፍትሒ መስተንፈሲ ስኢኑ ዝሳቐየሉ ዘሎ መድረኽ ምግላጽ ይኽኸውን። ብፍላይ ከዓ እቶም ናይ ጽባሕ ዘይኮነ ናይ ሎሚ ቀጸልቲ ሃገር መንእሰያት ንቡር ስኢኖም ኣብቲ ወለዶም ዝሓለፎ ድፍዓት ወይ ዕርድታት ውግእ ክነብሩን፣ ብሰብ ሰርሖ ውግኣት ኣብ ከባቢን ክጠፍኡን ብምግባሩ ከይኣክል ካብ ሃገር ክጠፍኡ ብቐጥታን ብተዘዋዋርን መገድታት ብምድፍኡ ቁጽሮም ዘይዕቀን መንእሰያትን ህፃናትን ይጠፍኡ ኣለዉ። ህዝቢ ኤርትራ ነዚ ጨካንን ዘይሓላፍነታውን ስርዓት ህግደፍ ደጊም ይኣክል ብምባል ክካብ ዝነብረለን ከተማታትን ሃገራትን ስደቱ ተናዒቡ ተላዒሉ ኣሎ። ይኹን እምበር ንናዕቡ ዘዕንቅፉን ንህዝባዊ ናይ መሰረታት ቃልሱን ዘይመገዱ ብምትሓዝ ብዝተፈላለየ መገድታት መሪሕነታት ክሰርሑን ነቲ ካብ ታሕቲ ናብ ላዕሊ ዝብል ኣገባብ ቃልሱ ካብ ላዕሊ ናብ ታሕቲ ክልውጥዎ ክጽዕሩን ይረኣዩ። ብሰንኩ ድማ እቲ ንጹህ ተቓላሳይ ተራ ህዝቢ ክዘናባዕን ኣቕጣጭኡ ክስሕትን ንዕዘብ። እዚ ብሓደ ወገን እዚ ህዝቢ ብትሒ ዘጸኒሓዊ ኣገባብ ቃልሲ ውድባትን ኣሰራርሓተንን ጥራሕ ተመኪሩ ዝመጸ ብምዃኑ ህዝቢ ተላዒሉ ብዘይ ሓደ መሪሕነት እንታይ ክዕወት እዩ ካብ ዝብል ስለ ዝብገስ እዩ። እቲ ኣመራርሓ ካብ ላዕሊ ናብ ታሕቲ ካብ ኣእምርኡ ስለ ዘይወፀን ህዝቢ ህዝባዊ ናዕቢ ብኸመይ ይሰርሕ ዘይምርድኡን እዩ። እምበኣር ከስ ክቡራት ኣሕዋት፣ ኣብ ናይ ሎሚ መደብና ክንጸር ዝሓተኩም እቶም ካብ ላዕሊ ናብ ታሕቲ ዝመጹ ኣካየዳ እንታይ ምንታይ እዮም፣ ብኸመይ ዝበለ መልክዓት ከይቐርቡ፣ ህዝባዊ ምልዕዓልን ግዲኡን ክሳብ ኣየናይ ደረጃ ከይበጽሕን ብጽንኩር ህዝቢ ብዝርድኦ ዓቕምን ቋንቋን ከተቕርብሉ እዩ። ኣብዚ ግን ቅድሚ ምቕራብኩም ክውስኾ ዝደሊ ነገር ኣሎ። እንታይ እዩ ንሱ? ንስኒት ብዘይግባእ ነቒፍኩሞ ዝብል መልእኽትታት ብጽሑፍን ብቴሌፎንን ካብ ዝተፈላለዩ ተኸታተልትን ተቓለስትን ቀሪቡለይ ኣሎ። ነቶም ግዱሳት ተቓለስቲ ደቂ ኣንስትዮን ደቂ ተባዕትዮን ዝለኣኽኩምለይ መልሲ ክወሃቦ እኳ እንተኾነ ኣዝየን እናመስገንኩ ምክትታልኩም ክቕጽል ኣተባብዕ። ካሊእ ዝቐረበለይ ነቐፌታ እውን፣ ሬድዮኹም ሬድዮ ህዝቢ ክነሱ ንኹሉ ኣይተእንግዱን ኢኹም ዝብል እዩ። ነዚ ርእይቶ እዚ ኣመስግን። ይኹን እምበር ከምቲ ኣብ መእተዊ ዝገልጾ ስራሕ ፈነወ ሬድዮ ንጋባእ ድምፂ ህዝቢ ምቅላሕ እዩ። ስለ ዝኾነ እውን ንዝተፈላለዩ ግዱሳት ኤርትራውያን ካብ ዝተፈላለዩ ቦታታትን ጽፍሕታትን ከእንግድ ጸኒሑ እዩ። ኣብ ዝቕጽል እውን ብዘይ ዝኾነ ይኹን ኣፈላላይ ዝቐርብ ምዃኑ ክገልጽ እፈቱ። ክቡራት ተኸታተልቲ፣ ኣብ 7:45 ኣቢሉ ንሕቶታትን ርእይቶታትን ዕድል ክህብ እየ። ክሳዕ ሽዑ ንኽቡራት ኣሕዋት እቲ ገለጾም ከቕርቡ ክቕርበልኩም እየ። ክቡራት ኣሕዋት፣ ናባኻትኩም ክምለስ እምበኣር፣ በዘን ዘቕረብክልኩም ነጥብታት ገለጻታትኩም ከቕርቡ እሓተኩም። ኪዳነ። ኦኬ መምህር፣ ዳርጋ ወዲእካያ ኢኻ ማለት። እቲ ሃገራዊ ምጥርናፍሲ፣ ከም ኣርእስቲ ሃገራዊ ርኽክብ፣ ሃገራዊ ምትእስሳር ኣንጻር ናይ በዓል ህግደፍን ናይዞም ሕምትኽትኽ ዘእትውሉ ዘለዉ ቃልስንሲ፣ እቲ ርእስቲ ከቢድ ስለ ዝኾነሲ፣ ኣብ ክንዲ ዓጺቕ ኣቀራርባ፣ ኣብ ክንዲ ክለሳዊ ኣቀራርባሲ፣ ክሃልኽ ዝኽእል ኣቕርብዎ ትብለና ኣለኻ። ሓቅኻ፣ እቲ ጠለብ ልክዕ ኣሎ፣ ግን ንባዕሉ እቲ ርእስቲ ኸኣ ከቢድ እዩ። ኤኒወይ፣ ሕጂ ምክልኻል ኣገለብ ክንዲ ንኣቱ ትኺልና ብመሰረት ለበዋኻ ክንቅጽሎ ኢና እቲ ጉዳይ። እሞ መጀመርያ ብኡ ክንጅምር ደኣ ምናልባት ክንድቲ ኣገዳሲ ይኮን እምበር፣ እቲ ስኒት ዝበሃል ነገር ሲ 10 ግዜ ሕልኽልኽ ይብል ኣሎ ምሳና። ንሕና ከጽንዑ ዝደልዩ ኤርትራውያን ሰባት፣ ውልቀ ሰባት፣ ጉጅለታት፣ ዝኾነ ይኹን ሽግር የብልና፣ ነተባብዖም። ኣድላይ ድዩ ኣየድላይን ድዩ፣ እዚ ከማን ከም ኣርእስቲ ብዙሕ ንዓና ኣይምልከተናን እዩ። ንሕና እታ ኣቦ ወንበር ናይ ስኒት ሓው ሰንጋል፣ ኣቦ ወንበር ናይ ስኒት ሓው ሰንጋል ትብል፣ ብኡ መሰረት ምስ ዝጽይቕ ዘሎ ክፍልታት ስማ ናይ ስኒት ስለ ዝተኣሳሰረ እዩ። ሕጂ ንሕና ኣይኮናን ዝያዳ መግለጺ ብዛዕባ እዚ ከነቕርብ ነይርና። ባዕሎም እቶም ስኒት ካብዚ ርኽክባት እዚ ነጻ ምዃኖም ክገልጹ ንህዝቢ እቲ ኦናስ ኣብኦም እዩ፣ ኣባና ኣይኮነን። ግን እቲ ኮነ እቲ ከም መዛረቢ ነጥቢ እዚኣ ተገደፍናያ ዝሓሸ ኮይኑ ይስምዓና። ንሕና ከጽንዑ ዝደለዩ ሽግር የብልናን። ጥራሕ ምስቴን ዝኾነ ይኹን ምስ GI ናይ ግሎባዊ ተበግሶ ምስቲ ናይ ሰንጋል ምንቅስቃስ ሮድማፕ ኣለና፣ ከምዚ ኣለና፣ ከምዚ ኣለና ኢልካ ፖለቲሳይዝ ምግባር ነቲ መጽናዕቲ ናይ ክብሮም ሳንቲም ፈነዋ ምስዚኣ እያ ትተኣሳሰር። ካብዚ ወጻኢ ምስ ስኒት ዝበሃል ተኣሽሙ የብልናን። ንጹር ክኸውን እቲ ጉዳይ ማለት እዩ። ስለዚ ብዙሕ ትሕተት ስለ ዘለኻ፣ እቲ ቀንዲ ሽግር ንህዝብና ወይ ኣብዛ ሕጂ ኩነታት ተጓኒፍዎ ዘሎ ነቲ ቃልሲ ናይ ኣግእዞ ክልተ ነገር እዩ። ሓደ ኣንጻር ህግደፍ ምቅላስ በኺሩሲ ነንሕድሕድና ኣብ ምትፍናን፣ ኣብ ምውጣጥ ምህላውና ብጣዕሚ ዘሕዝን እዩ እሞ፣ ከመይ ጌርና ቀልጢፍና ካብዚ ሕድሕዳዊ ምትፍናን ወጺና ኣንጻር ህግደፍ ንቃለስ? እያ እታ ቀንዲ ነጥቢ። እቲ ናህሪ ናይቲ ዝጀመረ ቃልሲ፣ ናይ መሰረታት ቃልሲ ጎዲሙ፣ እቲ ኣንፈት ተጠማዚዙ። ከምታ መምህር ዝበልካያ ከኣኒ፣ እቲ ካብ ላዕሊ ናብ ታሕቲ ዝኸይድ ስርርዕሲ ለሚድዎ ህዝብና ጸኒሑ ኢልካ ሓቅኻ። እታ ምጥርናፍ ትብል ቃልስኒ ብጣዕሚ ኣካታዒት ኮይና። ምጥርናፍ ኣብዚ እዋንዚ ብመልክዕ ሓደ ፖለቲካዊ ውድብ ክጥርንፎ እየ ነቲ ቃልስኹም እንድሕር መጽያ፣ ምዕባስ ነቲ ቃልሲ ማለት እዩ ንዓና። እወ። ምጥርናፍ ዳ ዝለዓለ ምጥርናፍ ብደረጃ ህግደፍ፣ ብደረጃ ኢሳያስ እኮ ተኻይዱ እዩ። ስለዚ ሕጂ እቲ ተዓቢሱ ዘሎ ስምዒታት ኤርትራውያን ውልቀ ሰባት ተቐሊዑ ኣብ ቃልዕ ወፂኡ ናይ ነፃ ዜጋታት ኮኣሊሽን፣ ናይ ነፃ ዜጋታት ክሳድ እዩ እቲ ቃልሲ። እዚ እቲ ህዝባዊ ናዕቢ ኢልና ኢና ፀቕጢ ንገብረላ ዘለና። ነዚ ህዝባዊ ናዕቢ እዚ፣ ነዚ ናይ ነፃ ዜጋታት ሕድሕዳዊ ጎድናዊ ምትእስሳር እንድሕር ናይ ፖለቲካዊ ውድብ ስርርዕ እቲኻሉ ትቐትሎ ኣለኻ፣ ተጉድሞ ኣለኻ፣ ትዓብሶ ኣለኻ። ስለዚ ትደግሞ ኢኻ ዘለኻ። ሕጂ ናይ ፖለቲካዊ ውድብ ስርርዓት ንፖለቲካዊ ውድባት ይምልከት። ነውለን ዶ መዓት ኣስማቶም ዘሎ፣ እዚ ውድብ እዚ፣ እዚ ውድብ እዚ ክብል ኣይመርጽን። እዚ ዘይበሃላ ፖለቲካዊ ውድባት ኣለዋ። እቲ ኩሉ እዚኦም ሕጂ ተሲኡ ዘሎ ውድብ ክገብሮ ዝፍትን ዘሎ ጻዕርታት፣ እታ እንታይ እዮም ዝብልዎ፣ ሓይሊ ዕማም፣ ሓይሊ ዕማም፣ ሓይሊ ዕማም እንዳበልካ ባዕሉ ውደባታት ክገብረሉ፣ ፖለቲካዊ ውደባታት፣ እዚ እኮ በተን ውድባት ዝተገብረ እዩ እንድሕር ኣስተባሂልናሉ እኮ፣ ቻርተር ገይረን፣ እተን ውድባት፣ እንታይ ዝበሃል፣ ኮንስቲቱሽን ገይረን፣ እተን ውድባት፣ ፖለቲካዊ ውድባት ሜሞራንደም ንዩኤን ኣቕሪበን፣ ንኦኤዩ ኣቕሪበን፣ ንገለ ኩሉ ተዓሚሙ እኮ እዩ። ሕጂ ነቲ ዝተገብረ እንደገና እዩ ክፍትኖ ዘብል ዘሎ። እዚ እንታይ ማለት እዩ? ናይ ኔሰሲቲ ኣርጊመንት፣ ናይ ኣድላይነት ናይቲ ስርርዕ፣ እንታይ ክትገብሩ ኢኹም ክትሰራርዑ ደሊኹም? እታ ባይቶ ዘይትገድፍዋ ክትቃለስ ኣንጻር ህግደፍ፣ ስለምንታይ ነታ ባይቶ ክትትክኡ ትፍትኑ ኣለኹም ዝብል ሕቶ ክሕተት ኣሎ በቲ ተራ ህዝቢ። ንሕና ጥራሕ ኣይኮንናን ክንሓቶ ዘለና። ሕጂ እዚኦም እቲ ኩሉ ንሶም ክገብርዎ ዝደልዩ ናይ ዲፕሎማሲ ዶ፣ ናይ ገለ ዶ፣ ናይ ገንዘብ ዶ፣ ብፖለቲካዊ ውድባት ዝተፈተነ እዩ። ካልኦት ሓደሽቲ ተልመዴናት ኣየድልየናን እዩ። እኳ ደኣ ካብ ፍርኡ ሳዕቤኑ፣ ኣሉታዊ ሳዕቤኑ ይገድድ። ከመይ ክሰርዑ ክብሉ፣ እቲ ዘንባዕ ስርርዖም ኢልና ኢና። ክልተ እዩ። ሓደ ኣሰራርዖም ዘይዲሞክራሲያዊ፣ ክልተ ኣድላይነት የብሉን እያ እታ ቀንዲ ናህና ነጥቢ። ንፖለቲካዊ ውድባት እዩ ዝምልከት። ተደልዮም ከም ሰቦም ፖለቲካዊ ውድብ ይፍጠሩ። ፖለቲካዊ ውድብ ዘይኮነ ዋላ ዲሞግራፊ ንናቶም ንውሱን ጠለባት፣ ንውሱን ዲሞግራፊ ናይ ኤርትራ ዝምልከት ናቶም ስርርዕ ይግበሩ። ይግደፍዎ፣ ይግደፉልና፣ የልግሱልና ካብቲ ህዝባዊ ናዕቢ፣ ህዝባዊ ናዕቢ ናይ ነጻ ኤርትራውያን ዜጋታት ምትእስሳር እዩ። እዚኣ እያ እታ ቀንዲ ነጥብና። ሕጂ እቲ ምጥርናፍ ዝብል እወ ካብ ኩነታትና ስለ ተበገስና ዝኾነ ይኹን ፖለቲካዊ ቃልሲ ሲ ብዓይኒ መራሕን ተመራሕን፣ ዝመርሖን ዝምራሕን፣ ናብቲ ፖለቲካዊ ውድባት እንዲ ዝምለስ ዘሎ። እሞ እሱ ምዃኑ ስኒ ኢዲ ነዚ ጉዳይ እዚ ኣብቲ ኣሽሙ እቲኻ ከተብሎ። ግን ቀንዲ ንዓና ሓደ ካብቲ ኣብዚ ፈነዋ እዚ ከብርሆ ዝደሊ እንታይ እዩ? እንታይ ኮይነን እተን ሲቪካዊ ማሕበራት እዚ ቃልሲ እንዳተበላሸወ ከሎ ዘጽቅጣ ብዕሊ ዘይቃወምኦ? ሓደ፣ እንታይ ኮይነን እተን ፖለቲካዊ ውድባት እዚ ጉዳይ እዚ እንዳተኻየደ ዘጽቅጣ? እንታይ ኮይኖም እቶም ሃገራውያን ባእታታት እዚ ኩሉ ጸይቅታት እንዳተኻየደ ዘጽቅጡ? እና ሰፊሕ ዝምድና ኣንጻር እዚ ዕንቅፋት እዚ ኢና ንሓትት ዘለና። ኣብቲ ደንበ ተቃውሞ ኩሉ ውልቀ ሰብ ይኹን ጉጅለ ይኹን ፖለቲካዊ ውድብ ይኹን ነዚ ጉዳይ እዚ ኣርእስቲ ወሲዱ መርገጽ ክሕዘሉ ንሓትት። ኣዚና ኣጥቢቕና ንሓትት። ምኽንያቱ የደንጉዮ እዩ ዘሎ። እቲ ቃልሲ ጠጠው ይቢልዎ። እዚ ሕምትኽትኽ እዚ፣ እዚ ኣካያይዳ እዚ ነቲ ህዝባዊ ናዕቢ ይዕንቅጾ እዩ ዘሎ። እሞ ንሕና ኣጥቢቕና ንሓትት ኩሉ ፖለቲካዊ ውድባት ነዚ መዚኑ ከብል። ምኽንያቱ ውድባት ይሰገር፣ ህዝባውያን እንታይ ክብለ፣ ሲቪክ ኦርጋኒዜሽንስ፣ ናይ ሲቪካዊ ውድባታት ክስገር ኣሎ። ኩሉ ነገር ክስገር ኣሎ ብዘይክኦም። እዚኣ እታ ዕላማ ንሪኣ ዘለና። ሕጂ ውሽጡ ካልኦት ምስጢራት ውድባት ድየን እተን ዝቕልቀላ ዘለዋ ብገለ ውልቀ ሰባት፣ ብገለ ጉጅለታት ዘብላ ድየን? እዚ ንባዕሉ ኣዝዩ ኣገዳሲ እዩ፣ እኹል መጽናዕቲ ክካየደሉ። እቲ ኮይኑ እቲ ግን መግለጺ ከቕርባ ኣብዚ ፈነዋናና እዚ ንኹለን ፖለቲካዊ ውድባት ንሓትት። እቲ ቃልሲ በየሎ መሊስና ኢና። ዓበይቲ ሕቶታት ኢና ሓቲና። እቲ ቃልሲ ኣብ ባይቶ። ዋላ ታሪኽና ሃሰስ ተበልና፣ ኲናት ኣድሕድ ጠጠው ዘበለ፣ በዓል ማሕበር ሸውዓተ፣ በዓል ስላሕ፣ ኣብ ውሽጢ ሜዳ፣ ኣብ ውሽጢ ተጋደልቲ፣ ኣብ ውሽጢ ፖለቲካዊ ውድባት፣ ኣብ ውሽጢ ህዝቢ፣ እተን ህዝባዊ ናዕብታት፣ ህዝባዊ ምንቅስቓሳት፣ ናይ ነጻ ኤርትራውያን ምንቅስቓሳት፣ እሰን እየን ዝዓበየ ቁም ነገር ዝገበራ። እንድሕር ታሪኽ ፖለቲካዊ ውድባትና ርኢናዮ፣ ካብ ዝተኣሳሰራ ናይ ምፍንጫል መስርሕ ዘካይድኦ በዝሕ። ኣብ ውሽጢ ተጋድሎ ሓርነት ኤርትራ ከምኡ፣ እተን ካብ ተጋድሎ ሓርነት ኤርትራ ሕሰም መረረ ብርእሲ መሪሕነት ገይረን ዝተፈልያ፣ ባዕለን እንዳተፈልያ፣ እንዳተፈልያ፣ እንዳተፈልያ ኸ። እተን ኣብ ህዝባዊ ግንባር ዝነበራ ኸኣ ከምኡ እንዳተፈልያ፣ እንዳተፈልያ፣ እንዳተፈልያ ኸዳ ኣለዋ። ሕጂ እቲ ፖለቲካዊ ታሪኽና ሃሰስ ተልናዮ፣ እቲ ዓቢ ስእሊ ተተመልኪትናዮ፣ ብህዝባዊ ናዕቢ ቢልና እንገብሮ ምጥርናፋት እዚአን እየን እተን ብፖለቲካዊ ውድብ ጌርና ክንጥርነፍ ኣይከኣልናን። ፖለቲካዊ ውድባት ክጥርንፋና ስለ ዘይተኻኣለ እኮ እዩ ናዕቢ ተላዒሉ። ብኡ ንብኡ ናብ ፖለቲካዊ ውድብ፣ ናይ ፖለቲካዊ ውድብ ስርርዕ ተጌርናሉ፣ ኣየናይ ጉጅለ ይዕወት ኣይኮነን እቲ ናህና። እቲ ቃልሲ ጠጠው ይብል ኣሎ። ሃገራዊ ምትእስሳር ጠጠው ይብል ኣሎ። እቲ ሃገራዊ ምንዕዓብ ጠጠው ይብል። እዚ እቲ ዓቢ ከመይ ጌርና ንነፍሲ ወከፍ ኤርትራዊ ከነርእዮ፣ እዚ እቲ ጻዕርና። ሽዑን ንሽዑን ሕጂ እቲ ሰነዳት መን ይህቦም ኣሎ? መን ይህብ ኣሎ? እታ ባይቶ ኣይኮነትን ተውፅኦ ዘላ ሰነዳት። ሕጂ ብዚ ቀረባ እዋን፣ ኣብ ዝሓለፈ ክልተ ወርሒ ምስቲ ናይ ዋሽንግተን ዝተኣሳሰር ካናዳዋይ፣ መላእ ካናዳ መሪሕነት፣ መላእ ካናዳ መሪሕነት፣ ኣብ ኣውስትራልያ፣ ኣብ ጀርመን፣ ኣብ ሽወደን፣ ኣብ ሙሉእ ዓለም መላእ መሪሕነት፣ መሪሕነት፣ መሪሕነት ነቲ ቃልሲ ኣብዚኣ ተኲሩ ዓፊኑ ሒዝዎ ኣሎ። ሕጂ ተመልከት፣ ኩልኻ ሰማዒ፣ መን እዩ እቲ ሰነድ ዘቕርቦ ዘሎ? ናይ መን ሰነድ እዩ? ኣብ ባይቶ ዝተሰርሐ ኣይኮነን። ኣብ ኦታዋ ከመይ ገይሩ እቲ ቃልሲ ይጠራነፍ ዝብል ብዛዕባ ሰነድ ተዛሪብና ይንፈልጥ። ኣብ ቶሮንቶ ኣይተዛረቡን፣ ኣብ ለንደን ኣንተሪዮ ኣይተዛረቡን፣ ኣብ ሞንትሪያል እቲ ባይቶ ይተዛረበን፣ እቲ ህዝቢ ይተዛረበን። ብስም ባይቶ፣ ብስም ከተማ፣ ብስም ሃገር፣ ብስም ግሎብ ካልእ ሓይሊ እዩ ዘንቀሳቕሶ ዘሎ። ኣብ ውሽጢ እቲ ባይቶ እንዳኣተወ ልክዕ ከምዚ ጢልያን ይመጽእ፣ ነታ ስርዕቲ ዓዲ፣ ባይቶ ዓዲ ይጥቀመላ፣ ነቲ ወረዳ ጥቀመሉ፣ ነቲ ኣውራጃ ጥቀመሉ። እንግሊዝ ይመጽእ ከምኡ፣ ሃይለ ስላሴ መጽእ ከምኡ፣ ደርጊ መጽእ ከምኡ፣ ህግደፍ ይመጽእ ከምኡ። ልክዕ ከምኡ። ሕጂ ነታ ባይቶ ከዓ ሓደ ጉጅለ መጺኡ ኣብ ርእሲኣ ርእይቶታቱ ከስርጽ፣ ርእይቶታቱ ከስፍን፣ ብስማ፣ ከም ብሕጊ ዝተወከለ ምሲሉ ክሽቅጥ ኣብዚ እዩ ዘሎ እቲ ዕግርግር። ሕጂ ነቲ ተራ ኤርትራዊ እቲ ምጥርናፍ ዝብል እንደገና ከም ፖለቲካዊ ውድብ ስርርዕ ምክያድ ኣብ ርእሲኡ ከም ሓደ ቁም ነገር ገይሩ ይሪኦ ኣሎ። ንሕና ኸዓ፣ ተሪር ምሕፅንታታት ነቕርብ ኣለና ኣብዚ ፈነዋ እዚ። ኖ፣ ኖ፣ ኖ። ሕጂ ህዝቢ ኤርትራ ዘድልዮ ኩሉ ክነዓዓቕ ክትስእ እዩ። ነንሕድሕዱ እንዳተራኸበ ክጥርንፎ ኸይዱ እዩ ዝተረኸበ ዓወታት። ብጠርናፊ ርእይቶ እዩ ዝዓቢ። ጀጋኑ ናይ ህዝባዊ ምንቅስቓስ ውሽጢ እዮም ዝሰርፁ፣ ብላዕሊ ብላዕሊ ይኮኑ ዝኸዱ፣ ንላዕሊ ይኮኑ ዝኸዱ። ተወቃዓ እዩ። እንድሕር መሰረት ፖለቲካዊ ውድብ ተሰሪዑ እቲ ጉዳይ ተወቃዓ እዩ። እንታይ ማለት እዩ ተወቃዓ እዩ? ዝኾነ ንፖለቲካ ኤርትራ ክቋፃፀሮ ዝደሊ ሓይሊ ብቐሊሉ ኮራፕት ክገብሮ ይኽእል እዩ። ብገንዘብ ድዩ? ስምዒት እንዳሓለበ ድዩ? ጥቕምታት ናይቲ ጉጅለታት መረጋገፅታት እንዳሃበ ድዩ? ተመክሮና እንደረይዎ ኣሕዋት። ሃይለ ስላሴ ከመይ ገይሩ ውሽጢ እቲ ናይ ኤርትራዊ ፖለቲካዊ ግርጭት ኣትዩ? ብሓይሊ ገንዘብ፣ ብሃይማኖት፣ ብዋትኤቨር፣ ብደርቢ፣ ደርብን ሃይማኖትን ተጠቒሙ። ገንዘብ፣ ደርቢ፣ ሃይማኖት ተጠቒሙ። እቲ ኩሉ ናይ ውሽጥና ስጋታት ንሕና ኸ እንታይ ንገብር? እቲ ፍልልይና ኩሉ ግዜ ልዕሊ ጸላኢና እዩ ዝኸይድ። ንሕና ከብቲ ኩናት ትሕተ ዝነበርና ሰባት ኢና። ደርጊ እኮ ጠጠው ኣቢልዎ እቲ ኩናት ንሕና ክንዋዳዳኣሉ። ሕጂ ኸዓ መዓት ንኤርትራ እቲ ናህና ተነካእነት ናይ ኤርትራ ብዙሓት ናይ ደገ ሓይልታት እዮም ዝኣትውዎ። ሕጂ ካብ ላዕሊ ንታሕቲ፣ ካብ ላዕሊ ንታሕቲ ዓይነት ስርርዕ ወኪል ናይ ህዝቢ እየ፣ ወኪል ናይ ዲያስፖራ እየ ዝብል ሓይሊ ናይ ብሓቂ ተወቃዓ እዩ። ንጥቕሚ ህዝቢ ኤርትራ ኣይኮነን። ባዕሉ ወኪሉ ኮይኑ ክኸይድ ኣለዎ። እዚ ዓብዪ ፖለቲካዊ ሚዛን እዩ በሃልቲ ኢና ንሕና። ነፍሲ ወከፍና ስማዓዮ። ንሸውዓተ ሰብሲ ዋላ ብቐሊሉ ዋላ መሚልዮኖም ሂቡ ሓደ ኮራፕት ክገብሮም ይኽእል እዩ። እቲ ከባቢና ኣብ ጉዳይና ዓብዪ ኢድ ክህልዎ እዩ። ኣህጉራዊ ሓይልታት ዓብዪ ኢድ ክህልዎ እዩ። ንሕና ካብ ማንም ከይተሓገዝና፣ ነንሕድሕድና ተኣማሚንና፣ ነንሕድሕድና ተኣሳሲርና፣ ናይ ነፃ ኤርትራውያን ዜጋታት ምንቅስቓስ ጌርና ዝለዓለ ኣበርክቶ ክንገብረሉ ንኽእልና ንህዝብናን ንሃገርናን። እዚ ናይ ሕድሕድና ምትህልላኽ፣ እዚ ናይ ሕድሕድና ምጥምማት፣ ውዲታት፣ ብስም ህዝቢ ዘይናይ ህዝቢ ምንቅስቓስ ምክያድ ናይ ኩላህና ተራ እዩ። ኩላህና ኢና ክንቃለሶ ዘለና። ናይ ንጋባእ ጽዕነት፣ ታሪኻዊ ጽዕነት ኣይኮነን። ንጋባእ ከምቲ ንሕና ደወል ኢና ንሃርም። ንሕና በዚ ሽግር ኣሎ፣ በዚ ሽግር ኣሎ፣ ቃጭል ናይ ሽግራት ተሃለወ ኢና ታሽሙ ንገብር እምበሪ ኣብ ንነብስና ምክልኻል ዘእትወና ምኽንያት የብልናን። እቲ ኮይኑ እቲ እሞ እዚ ተን ቀንዲ ኩሉ ሰማዒ ክግደሰለን ዘለዋ ነጥብታት ምጥርናፍ፣ ውክልና፣ ከተማ ከምዚ መሪጻ። እታ ከተማ ዝበሃል ዘሎ ሕጂ እኮ ብስሩዓቶም ገይሮም 10 ሰብ፣ 15 ሰብ ካብ ዓዲ 1000፣ ዓዲ 2000፣ ዓዲ 3000፣ ዓዲ 10,000 ከተማታት ውሑዳት ህዝቢ ምስ ኢሎም ከተማ ክስቶ ከምዚ ኢላ 35 ከተማታት፣ 70 ከተማታት፣ 50 ከተማታት እንዳበልካ ፖለቲካ ምስራሕ እዩ እሞ እዚ ብስም ህዝቢ ደይኮነስ ኣብ ቃልዕ ወፂኦም ብስሞም ክውደቡ ነማሕፅኖም። ንግዜ እዚ ጠጠው ከብል እየ፣ ብክትዕ ክቐፅል እየ እሞ ንሓው ክብረኣብ ባይታ ክገድፈሉ። ተቐኒየለይ። ግርም፣ ኪዳነ፣ ክብረኣብ ከመይ ሓዲርካ? ግርም ዘሩ፣ ከመይ ቀኒኻ? ምስገን ኖ፣ እዛ ጉንፋዕ ነጺራትልካ ክትከውን ተስፋ ገብር። ናባኻ እዩ እቲ መድረኽ። ቁሩብ ትሓይሽ ኣላ። ግርም። ኦኬ፣ እሞ፣ ዝሓለፈ ሰሙን ኣጋጣሚ ብገለገለ ቴክኒካል ምኽንያት ተኣፈነወ ናትና ክትመሓላለፍ ኣይከኣለትን። ሕጂ ኸዓ፣ ስለ ናይ ዝሓለፈ ሰሙን ስለ ዘየመሓላለፍና እቲ ኣርእስትታት ይጸፋጸፈና ኣሎ። ሕጂ ኣብ ናይ ሎሚ ፈነወ፣ ብጣዕሚ ብዙሕ፣ ብዙሕ፣ ብዙሕ ንዛረበሉ ጉዳያት ኣሎ። ሕጂ ኣነ ብወገነይ ነቲ ጉዳያት ሓደ ብሓደ ብመጻኢ፣ ክንቅጥቅጦ ኢና። ግን ሎሚ ሓፈሻዊ ኦቨርቪው ወይ ከዓ ሓፈሻዊ ናይቲ ዝካየድ ዘሎ ነገራት ጥራይ ክቕርብ ዝኽእል። እሞ ቅድም እስከ በታ ደምጻእካያ ነቐፌታ ናይ ስኒት ብኣ ክጅምር። ኣብ ልዕሊ እቲ ኪዳነ ዝተዛረቦ ንሕና ምስ ስኒት ዋላ ሓንቲ ታሽሙ የብልናን። ኣብ ዝሓለፈ ሰብ ፈነወ ናህና ብዙሓት፣ ብዙሓት ከም በዓል ዶክተር ሰላሕ፣ ከም በዓል ኤልሳ፣ ከም በዓል ብዙሓት ኣጸቢቕና ነኽብረኩም፣ ርእይቶኹም ኣዕዚዝና ንጥምቶ ብዙሓት ኢንተሌክቹዋልስ ኣለኹም ኣብኡ፣ ከም በዓል ዶክተር ገብረ፣ ብዙሕ ዘበርከትኩም ሰባት ኣለኹም። ስለዚ ንስኻትኩም ዘለኹሞ መጋባእያ ንሕና በናይ ዓቕምና ኢና ንውክለና ስንስታ ክንገብር። ሕጂ ኣነ ብወገነይ ደጊመ ክብላ ዝደሊ ነቲ ኣርባዕተ ሰነዳት ሓደ ብሓደ ርእዮ ብዓቕመይ ማለት እዩ። ተረዲኦ እየ ከዓ ዝብል፣ ናይ ብሓቂ ብሕልፊ እታ ሮድ ማፕ ዝበልኩማ፣ ብጣዕሚ ዝተሓስበላ ምዃኑ እየ ድርኢ። ንሳ ብጣዕሚ ኣገዳሲት ሰነድ እያ። ንስኻትኩም ሓደ ሰፊሕ ዲሞክራሲያዊ ሓይሊ ክቀውም ኣለዎ ትብል፣ ንሕና ብወገንና ሓደ ዝሰርሕ፣ ካብ ተመክሮ ነቒልና ኢና ንሕና ዝሰርሕ ኮሊሽን፣ ናሽናል ኮሊሽን ክፍጠር ኣለዎ ንብል ማለት እዩ። ስለዚ ናይ ርእይቶ ፍልልይ የብልናን። ዝገበርኩሞ መጽናዕቲ ኸ ኣዝዩ፣ ኣዝዩ ክጠቅም ምዃኑ ኣነ ናይ ብሓቂ ይረኣየኒ እዩ። ስለዚ thank you guys፣ ቀጽልዎ እቲ ትገብርዎ ዘለኹም። ቁሩብ ነቲ ኣቦ ወንበርኩም ድሕሪ ተቆጻጸርኩሞ ወላ ሓንቲ ጸገም ኣይክህሉን እዩ። ኣበርክቶኹም ኣገዳሲ፣ ኣገዳሲ ኣድላይ እዩ። እዚኣ እያ ክብል ዝደሊ። ካብኡ ሓሊፉ እዚ ናይ ሎሚ እንታይ ሽሙ ክንኣቱ። እዚ ናይ ሎሚ ፈነወ፣ ክልተ ጉዳያት ኣለዋ። ብጣዕሚ ስታይ፣ ከበድቲ ኣብ እንታይ ኩነታት ኢና ነመሓላልፎ ዘለና? በቲ ሓደ ሸነኽ ኣብ ስዊድን ብመንእሰያት ዝተዳለወ ሓደ ኣገዳሲ ፌስቲቫል ይካየድ ኣሎ። ኣብኡ ብዙሕ ቁም ነገር ክከታተሎ ቀንየ፣ ብዙሕ ቁም ነገር ይዝረብ ኣሎ። ስለዚ፣ I hope ብዓወት ክዛዘም። I hope ከምዚ ናይ ዋሽንግቶን ብሽማግለ ዶ ብገለ ዶ ኣይውዳእን። ናይ ህዝቢ ኮይኑ ብህዝቢ ዝመሓደር ንህዝቢ ዘገልግል ኮይኑ ክቕጽል ተስፋ ገብር። ካብኡ ሓሊፉ እቲ ካልኣይ ድማ ሕጂ ለንቅነ ኣብ ቅድሜና ኣብ ካናዳ ማለት ካናዳ ዋይድ ዶ ገለ ዶ ዝበሃል ሓደ፣ ኣብ ቶሮንቶ ከዓ ሓደ ፌስቲቫል ክግበር እዩ ንበሃል ንሰምዕ ኣለና። እዚ መቐጸልታ ናይቲ ኣብ ዋሽንግቶን፣ ዝተገብረ ምዃኑ መረጋገጺ ኣለና። እቶም ዘንቀሳቕስዎ ዘለዉ ሰባት በዓል መን ምዃኑ ስለ ንፈልጥ ማለት እዩ። ስለዚ እዚ ካናዳ ዋይድ ኢሉ ዝንቀሳቐስ ዘሎ መጀመርያ ወላ ሓንቲ ትርጉም ዘለዎ ምትእኽኻብ ኣይኮነን። ወላ ሓንቲ ዘገልግሎ እንታይ ሽሙ የብሉን። ዘዕውቶ ነገር እውን ካብቲ ናይ ዋሽንግቶን ዝተፈለየ እውን ኣይኮነን። እቲ ውዲታት ኣብ ዋሽንግቶን ዝነበረ ኣብዚ እውን ኣሎ። እቲ ጉጅለታት፣ እቲ ግናይ ጉጅለታት ነቲ ናይ ዋሽንግቶን ስታይል ዘንቀሳቐስ ዝነበረ ኣብዚ እውን ኣሎ። ስለዚ ብወገነይ ኣትሪረ ኣትሪረ ዝቃወሞ ምዃኑ ከረኸብ። ንምንታይ ኢና ንቃወሞ ንሕና? ህዝቢ ክጥርነፍ ስለ ዘይንደሊ ድዩ? እታ ምጥርናፍ ትበሃል ከ እንታይ እያ? ሕጂ እዚ ምጥርናፋት እዚ ካብ ምንታይ እዩ? እንታይ ኣተሓሳስባ ብድሕሪኡ ዘሎ ኢልና ክንሓትት ግድነት እዩ። ሕጂ ሎሚ ኣነ ነዚ ልክዕ ከብርሆ ክፍትን እየ። ከም ዘሎ በቲ ቀሪብዎ ዘሎ ማለት እዩ። ካብኡ ሓሊፉ መተካእታ እንታይ ጸገማቱ ክሕብር ክፍትን እየ። ኣብ መጨረሻ ካብ መተካእታ ናቱ እንታይ እዩ? ሕጂ እቲ ናተይ መደረ ኣብዚ ዝተመርኮሰ እዩ። እምበኣርከስ እዚ ናይ ኣብ ዋሽንግቶን ዘሎ ዶ፣ እዚ ኣብ ካናዳ፣ ካናዳ ዋይድ ዝበሃል ካብ ኣተሓሳስባ ናይ ዶክተር ኣርኣያ ደበሳይ ዝነቅል እዩ። ሕጂ መጀመርያ ብዛዕባ ዶክተር ኣርኣያ ደበሳይ ክዛረብ እደሊ። ኣነ ኣይፈልጦን እየ ዶክተር ኣርኣያ ደበሳይ። ዶክተር ኣርኣያ ደበሳይ ነብሱ ከመይ ገይሩ ካብ ዝኾነ ይኹን ፈነወ ብኸመይ ክፍለጥ ይደሊ? ንሱ ካብ ብረታዊ ቃልሲ ኣትሒዙ ብገንዘቡ፣ ብዓቕሙ፣ ብኹሉ ዝቃለስ ዝነበረ ሰብ ገይሩ እዩ ዘሕልፍ። ዳሕራይ ኣባል ናይ G13 ምንባሩ ይገልጽ። ካብኡ ሓሊፉ ክሳብ ሕጂ እውን እንተኾነ ኣብ ዝኾነ ይኹን ሲምፖዚዩም፣ ኣብ ዝኾነ ይኹን ሰላማዊ ሰልፍታት፣ ኣብ ዝኾነ ይኹን ኣኼባታት ከም ዝርከብ፣ ካብኡ ሓሊፉ እውን ርእይቶታት ናቱ ብጽሑፍ የቕርብ ከም ዘሎ እውን ንርኢ ኣለና። ስለዚ ኣነ ዶክተር ደበሳይ ብምንም ዓይነት፣ ዶክተር ኣርኣያ ደበሳይ ብምንም ዓይነት ከናእሶ ኣይኽእልን እየ። እቲ ንሱ ዝገብሮ ዘሎ ነገራት ኩሉ ካብ ዝኾነ ይኹን ኤርትራዊ ዝጥለብ እዩ። ስለዚ ዶክተር ኣርኣያ ደበሳይ ክኸብር ዘለዎ ሰብ እዩ። ስለዚ ኣነ ብምንም ዓይነት ከናእሶ ኣይኽእልን እየ፣ ኣይደልን እየ። ግን እቲ ርእይቶታት ናቱ ኣንፎርቹነትሊ እዚ ሕጂ ዘቕርቦ ዘሎ ኣዝዩ ኣዝዩ ግጉይ ምዃኑ ክሕብር ክፍትን እየ። ሕጂ ዶክተር ኣርኣያ ደበሳይ እንታይ እዩ? መጀመርያ ርእይቶታት ናተይ ኦል ኢንክሉሲቭ እዩ፣ ዴሞክራቲክ እዩ፣ ግራስሩት ቤዝድ እዩ ከዓ ኢሉ። እቲ ቤዝስ ናቱ ወይ እቲ መሰረት ናቱ ኣብ ናይ ግራስሩት ወይ ኣብ መሰረታት ቃልሲ ዝተመርኮሰ እዩ። ዶክተር ኣርኣያ ደበሳይ እንታይ እዩ ዝብል? ሃገርና ኣብ ኣዝዩ ኣዝዩ ተኣፋፊ ኩነታት እያ ዘላ። ሃገር ክነድሕን ኣለና ኢሉ እዩ ዝብገስ። እዚ ቅድሚ እዚ ብ2016 ማለት እዩ፣ 2016 ከምኡ ብል ነይሩ። ቅድሚ 2 ዓመት እውን ብኸምኡ የቕሪብዎ ጽሑፋት ናቱ ማለት እዩ። ሕጂ እቲ ጉዳይ ህጹጽ ምዃኑ እዩ ዝሕብር። ሽዑ ህጹጽ ነይሩ፣ ሕጂ እውን ህጹጽ ኣሎ እዩ። ሕራይ ንሰማማዕ ኣብኡ። ግን እንታይ እቲ ንሱ ዝብሎ ዘሎ? እቲ ፍታሕ እምበኣርከስ እዩ። ንሕና ኩልና ከም ህዝቢ መጠን ወከልትና ንኣና ዝውክሉና ሰባት ክንመርጽ ኣለና እዩ። ንሕና ንኣና ዝውክሉና ሰባት እንድሕር መሪጽና እንተዘይተቓሊስና ኣብ ሓንቲ ንኸይድን ኢና እዩ። ሕጂ ብዙሕ ነገራት ይሓልፈና ኣሎ ይብል። ሽዑ እውን ከምኡ ብል ነይሩ። ዝሓልፈና ዘሎ ከ እንታይ እዩ? ኣብ OAU፣ ኣብ UN፣ ኣብ AU፣ ኣብ ኣረብ ሊግ፣ ኣብዚታት እናኸድና ንጉዳይና እንታይ ሽሙ ክንገብር ክነቕርብ እዩ። ይሓልፈና ነይሩ። ሕጂ እውን እንተኾነ ይሓልፈና ኣሎ ብዙሕ ነገራት። ስለዚ ቀልጢፍና ንኣና ዝውክሉ ሰባት ክንመርጽ ኣለና፣ ክንቃለስ ተኾንና እዩ። ሕጂ እንታይ እብል፣ ነፍሲ ወከፍ ከተማ ናታ ወከልታ ክትመርጽ ኣለዋ። እቶም ናይ ነፍሲ ወከፍ ከተማ ድማ ብሃገር ደረጃ ተጠርኒፎም ንሃገር ትውክል ሓንቲ መሪሕነት ክመርጹ ኣለዎም። እቶም ናይ ሃገራት ደረጃ ከዓ ኩሎም ተጠርኒፎም ከዓ ግሎባል እንታይ ሽሙ ሓደ መሪሕነት ክፍጠር ኣለዎ። ነዚ ግሎባል መሪሕነት እምበኣርከስ እንታይ ይብል ዶክተር ኣርኣያ? ብክኢላታት፣ ብሰብ ሞያ፣ ብገለ ኣካቢብናዮም ንኣና ወኪሎምና ክንቀሳቐሱ ሙሉእ ለጂትመሲ ኣለዎም። እቲ ብለጂትመሲ ዘሎ ምንቅስቃስ ጌርና ኢና ነቲ ስርዓት ተስታይ ንገብር። ሕጂ እዚ ሕጂ ይመርሓና ይብል፣ እዚ ግሎባል ሊደርሺፕ ማለት። ዳሕራይ ከዓ ፓወር ቫኪዩም ከይፍጠር ኣብቲ መሰጋገሪ ግዜ ከዓ ንሱ የሰጋግረና ኣይብል ማለት። እዚ እቲ ሕጂ እቲ ናይ መሰጋገሪ መድረኽ ብኸመይ ይርእዮ? በዞም ወከልቲ እዚኣቶም ክንሰጋገር ኢሉ እዩ ዝርእዮ ማለት እዩ። ሓደ ካልኣይ ከዓ ሕጂ እዚኣቶም ሰባት እዚኣቶም እዮም ዝመርሑና። ሕጂ ብዛዕባ ውድባት ተሓቲቱ እንታይ ይብል? ንኣብነት፣ ኣብ ናይ ጁን 7 ኣብ ፈነዋ ናይ ቮይስ ኦፍ ኤርትራ ብናት ሕጂ፣ እንታይ ኢሉ ይሓቶ? ኣብ ስዊድን ሕጂ ባይቶ ዝበሃል ብክንደይ ውድባት ዝቆመ ኣኼባ ዝገብር ነይሩ። ሕጂ 20 ክንደይ ዝኾና ውድባት ኣብኡ ተጠኒፈን ብሓደ ውሳኔ ወፅአን። ብዛዕባ እዚ እንታይ ርእይቶ ኣለካ? ኢሉ ይሓቶ። ብካልእ ኣዘራርባ ሕጂ ብዛዕባ ውድባት፣ ፖለቲካ ውድባት 30 ዓመታት ተቃለሳ ማለት እዩ። ብዛዕባአን ዘሎ ርእይቶ እንታይ እዩ? እንታይ እዩ ዝብል? ፖለቲካዊ ውድባት ኣብዚ ግዜ እዚ ኣየድልያን እዩ። ፖለቲካዊ ውድባት ኣባላተን ኣብ ነፍሲ ወከፍ ከተማ ልክዕ መሰሎም ተሓልዩሎም ክመርፁን ክምረፁን ይኽእሉ እዮም። እቶም መራሕቲ ናይቶም ፖለቲካዊ ውድባት ከዓ ፖሊሲታቶም ዶ ገሎ ዶ ይሃንድሱ ኮፍ ይበሉ ንግዚኡ፣ ኣብዚ ግዜ እዚ ኣየድልዩን እዮም እዩ ዝብል ማለት እዩ። ኦኬ? ስለዚ ብዛዕባ ፖለቲካዊ ርእይቶ ዘለዎ፣ ፖለቲካዊ ውድባት ዘለዎ ርእይቶ እዚ ክሊር እዩ ማለት እዩ። ካብኡ ሓሊፉ ብዛዕባ ስኒት ኣብ ናይ ጁላይ 7፣ እንታይ ኢሉ ይሕተት? ሓደ ከማል ሽሙ ብሳን ሆዜ ተቐማጣይ እንታይ ኢሉ ይሓቶ? ስኒት ኣብ ጁላይ 5ን 6ን ኣብ ቤይ ኤርያ ሓደ ኣገዳሲ ኣኼባ እዩ። ብዙሓት ፖለቲካዊ ውድባት ብሰፊሕ ህዝቢ ተሳቲፍዎ ነይሩ። ሕጂ ኣርባዕተ ሰነዳት ንሕና እኳ ተዋሂበናና ነዋርሕ ተኻቲዕናለን ይብል ከማል ማለት። ሕጂ እቲ ኣብኡ ዝነበረ ብምሉእ ድምፂ ነዘን ኣርባዕተ እንታይ ሽሙ፣ ነዘን ኣርባዕተ ሰነዳት እዚኣ ብአን ክንቃለስ ተሰማሚዑ ይብል። ሕጂ እንታይ ይብል? እዚ ካናዳ ዋይድ ዝብል ዘሎ ነዚ ናይ ስኒት መፅናዕትታት ከመይ እዩ ዝርእዮ ኢሉ ይሓትት ማለት እዩ። ሕጂ ኣርኣያ ደበሳይ ኣክቹዋሊ ፓነሊስት ኣይኮነን ነይሩ፣ ግን ኣትዩ እንታይ ኢሉ እዩ ዝምልስ? ኣነ እቲ ናይ ስኒት ፅሑፋት ኩሉ ኣንቢበዮ። ብሕልፊ ብሕልፊ ይብል። እታ ሮድ ማፕ ትብል እዚኣ ነቲ ይኣክል ዝብል ምንቅስቃስ ኣፀቢቓ፣ ኣፀቢቓ ዓንቃፊት እያ እዩ። ስለዚ እቲ ናይቲ ካልእ ንመጻኢ ኤርትራ ዝምልከት ስለ ዝኾነ ክንጥቀመሉ ንኽእል። ግን እዚኣ ሮድ ማፕ ትበሃል ነገር ፈጺማ ምስቲ ናቱ ዝብሎ ዘሎ፣ እንታይ ሽሙ ትጋጮ እያ ማለት እዩ። ስለዚ ኣይቅበላን እዩ ማለት። ስለዚ ብዛዕባ ስኒት ዘለዎ ርእይቶ ርኢና፣ ብዛዕባ ፖለቲካዊ ውድባት ዘለዎ ርእይቶ እውን ርኢና ማለት እዩ። ካብኡ ሓሊፉ፣ ዮሃንስ ጸጋይ ብጣዕሚ ነኽብሮ፣ ብጣዕሚ ንፈትዎ። እቲ ካሪየር ናትና ማለት እዩ፣ ናትና ናይ ንጋባእ እንታይ ሽሙ እንተኾነ ኣብቲ ስኒትና.com ኣብኡ እዩ ዝመሓላለፍ። ሕጂ ዮሃንስ ጸጋይ ድማ እንታይ ኢሉ ይሓቶ? ኣብ ዞባ ኤውሮጳ ሓደ ምንቅስቃስ ናይ ኣዴታት ኣሎ። ንስኻ ንቕሎ ኣዴታት ንምድሓን ሃገር ዝብል፣ ንምድሓን ሃገርን ህዝብን ዝብል ምንቅስቃስ ኣብ ኤውሮጳ ኣሎ። በዴታት ዝቖመ። እዚ ኸ እንታይ ዓላምኡ ኢሉ ይሓቶ? እዚ ዓላምኡ ነዘን ፖለቲካዊ ውድባትን ሲቪል ወይ ከዓ ሲቪክ ማሕበራትን ኣብ ኤውሮጳን ዘለዋ ብሓንሳእ ንምሕባር ዝዓለመ እዩ እቲ ምንቅስቃስ። ብዛዕባ እዚ እንታይ ርእይቶ ኣለካ? ኢሉ ይሓቶ። ዶክተር ኣርኣያ ድማ እንታይ ኢሉ ይምልስ? እተን ኣዴታት ናይ ብሓቂ ናተን ግደ የድልየና እዩ። ስለዚ ነታ ንደልያ ዘለና ዓለም ለኻዊት መርሕነት ንክንጥርንፍ ክተሓጋገዘና ኣጸቢቐ እየ ዝልምነን እዩ። ናተን ኣበርክቶ ኣገዳሲ እዩ፣ ኢሉ እዩ ዝቐርብ ማለት እዩ። ስለዚ እቲ ዝገብርኦ ዘለዋ ንምሕባር ውድባትን ታሽሙን እዚ ኣድላይ ይኮነ ይብል ማለት እዩ። ስለዚ ሕጂ ምልስ ኢልና ንራእዮ እምበር ካብ ሓሊፉ ብዛዕባ እቲ ቃልሲ ዶክተር ኣርኣያ እንታይ ዝብል? እታ ተቐውም መርሕነት እዚኣ፣ ንኣና ክትመርሕ ጥራሕ ዘይኮነ ከምቲ ቅድም ዝበልክዎ ንሳ እውን እያ ዳሕራይ እታ መርሕነት ናይቲ ሃገር ትኸውን ይብል ማለት እዩ። ሕጂ ኣብዚ ግዜ እዚ ከዓ ይብል፣ ንሕና ቃልሲ ንሕና ኣበርክቱን እዩ። ዘሩ ቁሩብ መቃልሕ ትገብር ኣላ። ኦኬ። ሕጂ ንሕና እቲ ናትና ግደ ብሕልፊ ንሕና ኣብ ዲያስፖራ ዘለና ህዝቢ ግደ ናትና ውሱን እዩ። ሕጂ ብዛዕባ ይኣክል ክዛረብ ከሎ እንታይ ይብል? እቲ ይኣክል፣ ይኣክል፣ ይኣክል በልና እምበር እቲ ሊሚት ናትና ከርድኣና ድዩ ይብል። ንሕና እኮ ይኣክል ተበልና እውን ንሕና እኮ ይኮንና ነቲ ስልጣን ንድርብዮ ይብል። እቲ ኣብ ዓዲ ዘሎ ህዝቢ እኮ፣ እቲ ውሽጢ ዘሎ እዩ እቲ ተቃላሳይ እዩ ዝብል። ሕጂ እንታይ እዩ ዝብል? ንሕና ግደ ናትና ውሱን እዩ። ክንገብሮ ንኽእል ብጣዕሚ ውሱን እዩ ዝብል። ሕጂ ፋይናንሻል ክንሕግዝ ንኽእል። ካብኡ ሓሊፉ ሓደ እውን ውስኽ ኣቢሉ እንታይ ይብሎ? ናቱ ካብ ኣፉ ዝወፀ ይኮን። ኣነ ልክዕ እቲ ዘረባ ናቱ እየ ከቕድም ደሊ፣ ከይግደልኩ ከይወሰኽኩ ማለት። Hope I'm doing justice to it። ሕጂ እንታይ ይብል? መድሃኒት እውን ይብል፣ ንሱ ከዓ ይቕበላ ማለት። ግን ብዓብዩ ግን እንታይ እዩ ዝብል ዶክተር ኣርኣያ? ንሕና ፋይናንሻል ሓገዝ ኢና ክንህብ ንኽእል፣ ሞራላዊ ሓገዝ ኢና ክንገብር ንኽእል፣ ምሳና ኣብነት ኢና ክንኮኖም ንኽእል። ተጠርኒብና ጠጠው ኢልና ንኣቶም ድፊት ክኾኖም ዝኽእል እምበር ንሕና ኣይኮንና ነቲ ስልጣን ንቕይሮ ይብል። ሕጂ ሕልፍ ኢሉ እንታይ ይብል? ኣነ እኮ ግርም ዝብለኒ እቲ ንሶቪየት ዝተሓምሸሸ፣ ብሶቪየት ዝተሓገሰ፣ ብኣሜሪካ ዝተሓገዘ፣ ንሰራዊት ናይ ደርጊ ዝተሓምሸሸ ሰራዊት ሲ ሎሚ ብሓደ ሰብ ሃገር ክትጠፍእ ከላ ስቕ ኢሉ ኣሎ። ብረት ሒዙ ከሎ ስቕ ኢሉ ኣሎ። ብዙሓት እቶም ናይ ሴኩሪቲ ኸ፣ ነቲ ሴኩሪቲ እንታይ ኢሉ ይገልጾ? እዚ ሴኩሪቲ እዚ እዩ ብጣዕሚ ጨካን እዩ። ክሳብ ውጋድ ሓርነት ዝቕንጸል ሴኩሪቲ እዩ። ግን ደቁ እናተሃርሙ ከዓ ስቕ ኢሉ እዩ። ህዝቢ ከዓ ርዒዱ ስቕ ኢሉ ኣሎ ይብል። እቲ ህዝቢ ሰላማዊ ሰልፊ ክገብር ኣለዎ። እንድሕር ሰላማዊ ሰልፊ እንድሕር ዘይገይሩ እቲ ህዝቢ እንድሕር ዘይንዒቡ ለውጢ ክመጽእ ኣይኮነን። ሕጂ እቲ ሰብ ንዓና እንታይ ክብሎ? ከምኡ ክንብሎም ከለና ንዓ፣ ዋ፣ ንስኻትኩም ኣብ ደገ ኣብ ምቾት ኣለኹም፣ ስለዚ ንሕና ክንሞተልኩም ዲና ንደልዩ ኢሉ ይካታዕ ማለት እዩ። ዋ፣ ንሕና ኸ እንታይ ንብሎም ይብል። ዋ፣ ሕጂ እንታይ ተተሪፉ ክትሞቱ እንዲኹም ዘለኹም? ስለዚ በዚ ንኢሳያስ ንክትቅይር ደሊኻ ሞት ንክመሪሕካ ኣይከውንን እዩ። ስለዚ ሰላማዊ ሰልፊ ግበሩ ይብል። ሕጂ እንታይ ጸገም ኣሎ ናይ ዶክተር ኣርኣያ? እዚታት እዩ ትርኢ። ብሓጺር ማለት ብዛዕባ እቲ ቃልሲ ዘለዎ ርእይቶ፣ ሰረት ናይቲ ኣተሓሳስባ፣ እቲ ከመይ ዓይነታት ኣወዳድባ፣ ንሱ እንታይ ዝገብሮ እዚ እዩ። ሕጂ ጸገማቱ ብጣዕሚ ብዙሕ እዩ። መጀመርያ እንታይ እየ ዝብል? ኣብ ኢንቱዊሽን ዝተመርኮሰ እዩ። ኣብ ዝኾነ ሳይንስ ዝተመርኮሰ ኣይኮነን። ኣብ ዝኾነ ይኹን ፖለቲካዊ ፍልስፍና ወይ ቲዮሪ ዝተመርኮሰ ኣይኮነን። ኣብ ኢንቱዊሽን፣ ኣብ ግምታት ዝተመርኮሰ እዩ። ካልኣይ፣ ዝኾነ ይኹን ታሽሙ የብሉ። ሳልሳይ፣ ዴንጀረስሊ ናይቭ። እንታይ ማለት እዩ? ብጣዕሚ ናይቭ። ሳልሳይ፣ ቀንጻሊ። I'm sure ዶክተር ኣርኣያ ኣዝዩ ጥዑይ፣ ኣዝዩ ሃገራዊ፣ ኩናት ሕድሕድ ዝጸልእ ሰብ ምዃኑ ፈልጥ። ግን እቲ ረኣያ ናቱ እንድሕር ርኢና ናይ ብሓቂ ቀንጻሊ ሊኩዴሽን እዩ። ሕጂ ፕራክቲካል for all purposes ማለት እዩ። ኣብ ኩናት ሕድሕድ ኣለና። ኣብ ውጅ ወይ ዶክተር ኣርኣያ ሕጂ እዚ ንጋበሮ ዘለና፣ ንቀባበሎ ዘለና ምስዚ ናይ ዋሽንግቶን ታሽሙ እቲ ፓርቲ ናይ ኩናት ሕድሕድ እዩ። እተን ውድባት እንድሕር ተላዒለን ሕጂ ኩናት ሕድሕድ ታሽሙ ክፍጠር እዩ። ሓደ ግንባር ክፍጠር እዩ ማለት እዩ። እዚ ኩሉ ዝቕንጸል ዘሎ ማለት እዩ። ግንባራት ክፍጠር እዩ። ስለምንታይ እቲ ናይ ዋሽንግቶን ዋዕላ መሰረት ናቱ እዚ እዩ። ስለምንታይ ድሕሪ ዋሽንግቶን ካናዳ፣ ድሕሪ ካናዳ ኤውሮጳ፣ ካብ ድሕሪ ኤውሮጳ እንታይ ሓደ እንታሽሙ ምፍጣር እዩ። ስለዚ እቶም ውድባት ዶ እቲ ዋን ኔሽን ዶ ዋላ ናይ ህዝቢ ምንቅስቃስ ዶ ናይ ህዝቢ ተበግሶ ዶ እዚታት ኩሉ ቦታ የብሉን ማለት እዩ። ስለዚ ሊኩዴሽን ተንደንሲ ብዓብዩ ኣብዚ ታሪክ ይድገም ኣሎ። ንሱ ኸ እንታይ እዩ? ጀብሃ ብ1971 ሜዳ ኤርትራ ካብ ሓደ ውድብ ንላዕሊ ክስከም ኣይክእልን። ድሕሪኡ ከ እንታይ ስዒቡ? ኩናት ሓይሊ። ዶክተር ኣርኣያ ሕጂ ብ2019 ኣብ ዲያስፖራ ኤርትራ ብዘይካ ሓንቲ ውድብ ካልእ ክህሉ የብሉን ይብል ኣሎ። ስለዚ እዚ ናይ ብሓቂ ሊኩዴሽን ቴንደንሲ እሞ ኣንታ ህዝቢ ረኣዩ። እዚ ሊኩዴሽን ነተን ውድባት ኣብ ኣኼባ ናይ ዋሽንግቶን እንታይ ይበሃል ነይሩ? እዚኣተን ጀብሃ ኒዮ በሎም። እዘን ውድባት እዚኣተን ኒዮ በለን። ብጭቕ ብጭቕ እብል ነይሩ። ኣረግቶት ወስኸሉ። ብዙሕ እውን ክንብል ንኽእል ኢና። ሕጂ እንታይ እዩ እቲ ጉዳይ እንድሕር ክንብል ኮይና፣ እሱ እዩ። ሕጂ ፖለቲካዊ ውድብ ኣባላትካ እሞ ሃበኒ፣ ንስኻ ኸኣ ትቕበል። Is it practical? ድሕሪ 30 ዓመት መዓት ተመክሮ ንዘለዎ መሪሕነትን መሰረትን ኣይተድልዩን ኢኹም። ኮፍ በሉ፣ ጸጉርኩም ሓዙ። ንሕና ኢና ሕጂ ንጋደል። ወዲ 80 ዓመት ብዘውፅኦ ስቴሉ ማለት እዩ። እቲ ዝበሃል እሞ እቲ ቲዮሪ ወላ ሓንቲ መሰረት። ሕጂ መተካእታ ናቱ እንታይ? መሊሰ እውን ዳሕራይ ክምለሶ እየ ቲዮሪ። መተካእታ ናቱ ኣብ ዝሓለፈ ፈነወ ክልተ ምርጫ ኣለና። ሓደ ብረታዊ፣ እቲ ካልኣይ ከዓ ዘይዓመፃዊ ወይ ከዓ ናን ቫዮለንት ወይ ፒፕልስ ፓወር ወይ ከዓ ሲቪል ሬዚስተንስ ዝበሃል ዝተፈላለየ ቃላት ዘሎ፣ ዳይሬክት ኣክሽን ይብልዎ ገሊኦም፣ ብዙሕ ታሽሙ ኣሎ። ግን ሓንቲ ነገር እንታይ፣ ዘይዓመፃዊ ቃልሲ እዚኣ እታ ኣነ ክብላ ዝደሊ፣ እዚኣ ክጥቀመላ ዝደሊ ማለት እዩ። ሕጂ ብረታዊ ቃልሲ ርኢና ኢና። ኦኬ፣ ንሕና እንታይ ኢና ንብል? እቲ ዘይዓመፃዊ ቃልሲ ክንብል ከለና ኣብ ዝሓለፈ ፈነወ ናትና ግርም ጌርና ዲፋይን ጌርና። ሕጂ ፔዳጎጂክ ክኸውን ኣይደልን እየ። ኣብኡ ከለኹ ንፍሉጥ ከምኡ ክወስደ ንኩሉ ነገር። እሞ እቲ ዘይዓመፃዊ ቃልሲ ንብሎ እንታይ እዩ? ሰለስተ ነገራት ኣለዋ ኣብዚ መሰረታውያን። እዚ ቃልሲ እዚ ክዕወት ተኮይኑ፣ ሓደ ዩኒቲ ኣብ ምንታይ? ኣብ ገለገለ መሰረታዊ ዝኾና ርእይቶታት። ዩኒቲ ናይ መን? ናይ ኩሉ እቲ ፖለቲካዊ ውድባት ይኹን፣ ማሕበራት ይኹን፣ ናይ ህዝቢ ምንቅስቃስ ይኹን፣ ናይ ኩሉ ማለት እዩ። እዚ ኣብ ውሽጢ ገለገለ ውሱናት ማለት እዩ። እቲ መድረክ ዝሓተን ኣተሓሳስባታት ኣብኡ ክጥርነፍ ኣለዎ ማለት እዩ። ሕጂ ይኣክል ሓንቲ ካብተን እንታይ ሽሙ እያ። ስለምንታይ ይኣክል ብምንታይ እያ ዝትርጉማ ኣነ እንድሕር ክንብል ኮይና፣ ብምብታኽ ነዚ ስርዓት እዚ ብምቕባል ገለ እዩ ዝትርጉማ። ስለዚ ይኣክል ኣብዛ ኮንሰፕት እዚኣ ሙሉእ ህዝቢ ኣብ ዲያስፖራ ዘሎ ይጥርነፍ ኣሎ። እዚ እቲ ዝለዓለ ጥርናፈ ናይ ህዝቢ። ድሕሪኡ ዝበሃል ነገር የለን። እዚኣ እታ ኣይድያ እያ። ኣብ ኣይድያ ኢና ንጠርነፍ። እምበር ብኣካል ክንተሓናፈፅ ግድነት ኣይኮነን፣ ኣየድልን እዩ፣ ጉጉይ እዩ። ብኣካል ክንተሓናፈፅ እንድሕር ደሊና ማለት። ስለዚ ሓንቲ ብተግባር ዝረአናያ ሓንቲ ጠርናፊት ርእይቶ ወይ ሓንቲ ጠርናፊት ኮንሰፕት ይኣክል ኣላ። ከምኡ ዝኣመሰለ ሕጂ ንኣብነት ስኒት ክፍሊ መፅናዕቲ ኣሎ፣ ካልእ እውን ኣሎ። ንሕና እውን ርእይቶታት ኣለና ብዛዕባ እዚ። ስለዚ እተን ዘዝያ ርእይቶታት ኣብአን ክጥርነፍ ኣሎ ብቕልጡፍ። ህዝቢ ይጥርነፍ ኣሎ። ሕጂ ይኣክል በኺሉ ዘሎ መን እዩ? ፖለቲካዊ ምንቅስቃሳት፣ ፖለቲካዊ ውድባት፣ ሲቪክ ማሕበራት፣ እዚ እዩ በኺሉ ዘሎ። ናቱ ምብኳር ከ እንታይ ይገብር ኣሎ? ሃጓፍ ኣብ ዲያስፖራ ከም ዘሎ ገይሩ እዩ ዝረአ ዘሎ ማለት እዩ። ሕጂ እቶም ተበለፅቲ እንታይ ይገብሩ ኣለዉ? ከም ናይ ኣኼባ ናይ ዋሽንግቶን፣ ከምኡ እውን እዚ ካናዳ ዋይድ ዶ ገለ ዶ ዝብል፣ ነዚ ሃጓፍ እዚ ክመልእዎ ፍትኑ ኣለዉ። እቲ ስለ ዘይተንቀሳቐሰ፣ እቲ ብሓንሳእ ስለ ዘይተኣከበ ገና ክእከብ ዘለዎ ማለት እዩ። እዚኣቶም ይጎዩ ኣለዉ። ወላ ኣብ ከይዶም ዝኸድዎ ወላ ሓንቲ የብሉን። መሰረት ዘይብሉ፣ ኣብ ጉጉይ ስነ ሓሳብ ዝተመርኮሰ ስለ ዝኾነ፣ ኣብ ዝኸዱ የብሉን፣ ኣብ ዝበፅሖ የብሉን። ግን ንሕና ኣብዚ ሕጂ እንታይ ኢና ንፅውዕ? እቲ ኩሉ ፖለቲካዊ ውድባት፣ ሲቪክ ኦርጋናይዜሽንስ፣ ማሕበር ደቂ ኣንስትዮ፣ ዋን ኔሽን፣ ኩሉ እዚ ኣብ ታሽሙ ዘሎ፣ ኣብ ዲያስፖራ ዘሎ፣ እዚ ብቕልጡፍ ኣኼባታቱ ገይሩ ሓደ ሰፊሕ ምጥርናፍ ክፍጠር ኣሎ። እቲ ምጥርናፍ ግን ናይ ታሽሙ፣ ናይ ኣካል ታሽሙ ኣይኮነን፣ ምጥርናፍ ኣይኮነን። ኣብ ኣርባዕተ ሓሙሽተ መትከላት እውን ክጠራነፍ ኣለዎ ማለት እዩ። እዚ ከዓ ንኣቶም ዘራኽቦም ኮመን ዶኖሚኔተር ከምቲ ናይ ቅድሚ ሕጂ ዝገብርዎ ዝነበሩ ኣይኮነን። ኖ፣ ኮመን ዶኖሚኔተር ናቶም ወላ ሓንቲ የለን። ናይዚ መድረክ እዚ ኮመን ዶኖሚኔተር፣ እቲ መድረክ ዘምፅኦ ዘሎ ዶኖሚኔተር ብኡ እየን ክጥርነፋ ዘለወን። እተን ድልየት ዘለወን ኣብኡ ይኣትዋ፣ እተን ዘይድልየት ዘይብለን ከዓ ይወፃ ማለት እዩ። ስለዚ ንሕና እንታይ ኢና ኢልና? ዝሰርሕ ኢልና፣ ዝሰርሕ ኮሊሽን። ክንካታዕ ክንነብር ኣይኮናን። ከም ናይ ኣዋሳ እንታይ ሽሙ፣ ን20 ዓመት ተኻቲዕና 10 ዓመት ደው ኢልና ነቲ ቃልሲ እውን ክነፍሽሎ እንደሊ የለናን። ንሕና ንብል ኣለና ክሰርሕ ዝኽእል ናይ ዝሰርሕ ልፍንቲ ኢና ክፍጠር ኣለዎ ኢና ንብል። እዚ እቲ ልፍንቲ ከዓ ኣብ ምንታይ እዩ ዝምርኮስ? ኣብ ገለ ሰለስተ ኣርባዕተ መሰረታዊ ነገራት ማለት እዩ። ስለዚ እዚ ገይሩ መሪሕነቱ ውፅኡ ኣብቲ ሓንቲ ፅላል ማለት እዩ ክእክበና ኣለዎ ማለት እዩ። እዚ ኣገዳሲ ኣገዳሲ እዩ። ቁልጡፍ ካ እዩ፣ ግዜ ዘይህብ እዩ። እዚኣ እንድሕር ኣረጋጊፅና ኢሳያስ ኣነ እብለኩም ናይ ሰሙናት እዩ። ኣብ ቃሬዛ ዘሎ ስልጣን እዩ፣ ወላ ሓንቲ ዋጋ የብሉን። እዚ ስለ ዘይተገብረ እንታይ ገይሩ ኢሳያስ ሕጂ? ዝሓለፈ ሰሙን ኣብ ኣስመራ ኣብቲ ጎደናታት ናይ ኣስመራ ንሱን ኣብን ብእግሮም ማለት እዩ ካብ ሓደ ቦታ ናብ ሓደ ቦታ ክንቀሳቀሱ ርኢና። ድሕሪኡ ብመኪና ገይሮም ብነፋሲት ገይሮም ትኽ ኢሎም ተጠውዮም ብደቀ ምሓረ ገይሮም ነስመራ ክምለሱ ከዓ ርኢና። እዚ እንታይ እዩ እቲ ሲምቦል ወይ ሲምቦሊዝም ናቱ እንታይ እንድሕር ኢልና ኢሳያስ የርእየና ኣሎ። እታ ዓዲ ዋላ ጫውጫው በሉ ኣብ ኢደ የላ፣ ኣብ ትሕቲ ፍጹም ምቁፅፃር ኣላ ኢሉ ተደለኹ ከይድ ምስቲ ህዝቢ ተሓዋወስ ወላ ሓንቲ ዘፍርሕ የብለይን፣ ኣነ ዝቆፃፀራ እታ ዓዲ ይብለና ኣሎ። ነዞም ደገ ዘለና ከዓ ሕርሕራይ ገይሩ ሓንቲ ግርም ዝበለት ቡጢ ወይ ከዓ እንታይ እዮም ዝብሎ ብትግርኛ ቦክስ ኣብ መንጋጋና ሃሪሙና ማለት እዩ። ጉስጢ። ሓንቲ ጉስጢ ግርም ገይሩ ሃሪሙና። ኣነ እኳ ተሰሚዓትኒ ከቢዳትኒ ከማን። ሕጂ ካልኣይቲ ጉስጢ ከዓ ኣበይ የዳልዩልና ኣሎ መስለኩም? ነቶም ዲያስፖራ ዘለና ከዓ ወላ ሓንቲ ዋጋ ከም ዘለና ከርእየና ኣብ በይ ኤርያ ኣለንቅነ ሓደ ሰፊሕ ሰብ ፈስቲቫል ናይ ህግደፍ ክካየድ ይዳለዉ ኣሎ። እዚኣ ከዓ እታ ካልኣይቲ እንታሽ እያ። እሞ ብከምዚ ዝፃወተልና ኣሎ ማለት እዚ ከዓ እንታይ ድኽመትና። ንሕና ኣብ ምንታይ ኣለና? ንሕናን ንኣብነት ዲስን ኣብ ኩናት ሕድ ኣለና፣ ንቀናፀል ኣለና። ንሕና ክንቅፀል ከለና ስቕ ኢልና ክንርኢ ኣይኮናን። ንዘለና የለኹምን ክብሉና ከለዉ ስቕ ኢልና ክንርኢ ኣይኮናን። ብግጉይ ኣተሓሳስባ ስቕ ኢሎም ክጭድሩ ስቕ ኢልና ክንርኢ ኣይኮናን። ንሕና እምበኣር ከስ ሕጂ ደጊምና ንፅውዖ ነገር እንተልዩ እንታይ እዩ? እተን ከተማታት ገና ወከልቲ ክንደይ ሰሓብክን ካብዚ ናይ ዲስ እንታይ ሽሙ በጃኽን ቀልጢፍክን ግዜ ይተጥፋእ። እዚ ተይካ ክመውት እዩ። ዓቐ ክብል ኣሎ። ድሕሪ እዚ ናይ ኤሪ ሚድያ እቲ ኩሉ ጋዕ ገልጠሙ ድሕሪ ምውፅኡ ነዚ ጉጅለ እዚ ዝድግፍ ሰብ ኤርትራዊ እንድሕር ኣልዩ ኣነ ናይ ብሓቂ ኤሪ ሚድያ ፅቡቅ ገይሮም ውሽጡ ምሻጡን ወፂኦም እዮም። እቶም ዘይሰማዕኩም ኤሪ ሚድያ ረኣይዎ፣ ብሓውና ሰብ ዝቐረበ መደረ ረኣይዎ። ኣብዚ ንላዕሊ እንታይ ይደልዩ? ሰረት የብሉ፣ ዝኾነ ይኹን መምርሒ የብሉ፣ ዝኾነ ይኹን ስትራተጂ የብሉ። እዚ ናይ ብሓቂ ስታይ ዘሕዝን ስታይ። ስለዚ ሕጂ ክብሎ ዝደሊ ነገር እንታይ እዚ እዩ። እቲ መተካእታ ናቱ እንታይ እዩ? መተካእታ ከምቲ ክብሎ ዝፀናሕኩ ናን ቫዮለንስ ሲቪክ ሬዚስተንስ እዩ። ሕጂ ንሱ ሰለስተ ነገራት ኣሎ። ሓንቲ እታ ዝብላ ዝፀናሕኩ እታ ሓድነት፣ እታ ካልኣይቲ፣ ፕላኒንግ፣ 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 ስትራቴጂክ ቲንኪንግ ማለት ሓደ ስትራቴጂ ክህልወካ ኣለዎ። እቲ ኩሉ ትገብሮ ሰላማዊ ሰልፊ ዶ ገሎ ዶ ገሎ ዶ ኩሉ ብመሰረት ስትራቴጂ ክኸውን ኣለዎ። ሕጂ እቲ ስትራቴጂ ክትገብር ከለኻ እንታይ ኢኻ ትገብር? መጀመርያ እትሪኦ ነገር እንታይ እዩ? እተን ነዚ ስልጣን እዚ ተሸኪመንኦ ዘለዋ ዓንድታት እንታይ እየን? ስልጣን እዚ ስለምንታይ ይቕፅል ኣሎ? ስለምንታይ እቲ ናን ቫዮለንስ ሲቪክ ኣተሓሳስባ እንታይ ማለት እዩ? እቲ ስልጣን ብኮንሰንት ናይ ህዝቢ እዩ ዝሰርሕ። ስለዚ ኣንደርስታንዲንግ ናይ ፓወር ኣብ ኮንሰንት ዝተመርኮሰ እዩ ዝብል ማለት እዩ። ስልጣን ኣብ ኮንሰንት ናይ ህዝቢ እዩ ዝምርኮስ እዩ ዝብል ማለት እዩ። ስለዚ እቲ ስልጣን ድሕሪ እቲ ህዝቢ ስዒብዎ እቲ ናቱ፣ ደገፍ። ደገፍ ስልጣን ርኹምሽ እዩ ዝብል እዩ። ሕጂ እተን ተሸኪመንኦ ዘለዋ ዓንድታት እንታይ እየን? ሕጂ ብዙሓት ሰባት ሸውዓተ ብሉ ገለ ሓንቲ ነገር ኣላ። ሓንቲ ካብተን ዓንድታት ኣብዚ እቲ ወፃኢ ዘሎ ህዝብን ስርርዓት ናቱን ትካላት ናይ ህግደፍን እዚ እዩ። ስለዚ ነዚ መን እዩ ዘጥፍኦ እንድሕር ክንብል ኮይና ንሕና ኢና። ሕጂ እታ ናይ ዶክተር ኣርኣያ ዝብላ ዝነበረ እታ ናይ ንሕና ወላ ሓንቲ ግደ የብልናን። ንሕና ናይ ደገፍ ወይ ናይ ሞራላዊ ወይ ከዓ ናይ ፋይናንሻል ጥራሕ ኢና ክኸውን ንኽእል እምበር ዶክተር ኣርኣያ ናን ቫዮለንስ ሲቪክ ሬዚስታንስ ዝበሃል ፍጹም ናቱ ኣንደርስታንዲንግ ስለ ዘይብልካ፣ እቲ ሓንቲ ዓምዲ ዛቱ ኣብዚ ከም ዘላ ከማን ክረኣየካ ኣይክእልን እዩ። ስለዚ እዛ ዓምዲ እዚኣ መን እዩ ዘፍርሳ? ዲያስፖራ ዘሎ ህዝቢ እዩ ዘፍርሳ ማለት። እዚኣ ከም ወርክ ናትና እያ። እታ እተን ካልኦት ዓምድታት ድማ ብስትራተጂ መሰረት ግቡእ መጽናዕቲ ክንገብር ኣለና። እቲ ውደባ እውን እንተኾነ ብስትራተጂ እዩ። መሰረት ዘለናዮ ደረጃ ብኡ እዩ ዝኸይድ ማለት እዩ። ኢልካ ንወደብ ንወደብ ኢልካ ሃገራዊ ዶ ኣይክውንን እዩ። We have to have a strategy። ሃገራዊ ስትራተጂ ክህልወና ኣለዎ። መድረኻዊ ስትራተጂ ክህልወና ኣለዎ። ነፍሲ ወከፍ ውግእ ክንኣቱ ከለና ከማን ወላ ንእሽተይ ተበግሶ ክንወስድ ከለና ስትራተጂ ክህልወና ኣለዎ። ታክቲክስ ናትና ክነዋህድ። ሓንሳብ እሞ መን ኢኻ? ኣነ እብራሂም እየ። እብራሂም ይዛረብ ስለ ዘሎ ሎሚ ከእትወካ ኣይኮንኩን። ንሎሚ ዘይኮነ ገለጻ የቕርብ ስለ ዘሎ። ምሽ ድሕሪ 47 45 ኢልካ፣ እዚኣ 7 55 ኣሎ። ኖ፣ ኖ፣ መጎተ ይንኣቱን ኢና ክውዳእ ኣለዎ። ኖ፣ መጎተ ኣይኮነ። ቀጽል ክብራብ። ኦኬ፣ ሕጂ፣ እምበኣርከስ፣ ስለዚ እዚታት እቲ እምበኣርከስ እንታይ እቲ ሕቶ ዘሎ፣ ንሕና ከም ንጋባእ እንታይ ኢና ንብል? እቲ ቃልሲ ብኤርትራውያን ደገ ዶ ብውሽጢ ዶ ኢልካ ክፈላለ ኣይክእልን። እቲ ቃልሲ ብኤርትራውያን ዝካየድ እንኮላይ ንሕና ዘለናዮ፣ ንሕና ነበርክቶ ብዙሕ ኣሎ። ሓደ ካብቲ ዓምድታት ናይቲ መንግስቲ ንሕና ኢና ክነፍርሶ ዘለና። እቲ ካልእ እውን እንተኾነ ክሪም ናይቲ ሃገር ኣበይ ኣሎ? ኣብ ደገ እዩ። ክሪም ናይቲ ሃገር ገዲፍካስ ነቲ እንታይ ሽሙ ክነብሎ፣ እቲ ኩሉ ስትራተጂ ይኹን፣ እቲ ኩሉ መደባት ይኹን ኣብ ደገ እዩ ዝስራሕ። ኣብ ደገ እዩ ዝስራሕ። ዝፍጽሞ ከዓ እቲ ውሽጢ ዘሎ እዩ። ኦኬ? እቲ ውሽጢ ዘሎ ንሱ ይኮን። ሕጂ እውን ንሕና እውን ክንኣቱ ንኽእል ኢና። እቲ ምንቅስቃስ ናትና ሕቡእን ምስጢራውን እንታይ እንድሕር ኮይኑ ክንኣቱ ክንወጽእ ንኽእል ኢና። እቲ ቃልሲ ክንተሓባብረ ንኽእል ኢና። ንሱ እንተገርና ኢና ከዓ እንታይ ሽሙ ክንገብር። እዚ ኣጀማ ዝተፈተነ ነገር እዩ። ንሕና ሓድሽ እንታይ ሽሙ ክንገብር። ከም ናይዚ ናይ ዶክተር ሪኢንቨንቲንግ ዊልስ ዝብሉ። ሪኢንቨንቲንግ ዊልስ ኣየድልን እዩ። ኢንቱዊሽን ኣየድልን እዩ። ሳይንስ ኣለዎ እዚ ጉዳይ እዚ። ልክዕ ከምቲ ወተሃደራዊ ምንቅስቃስ፣ እዚ እውን እንተኾነ፣ እቲ ዘይዓመፃዊ ምንቅስቃስ እንተኾነ፣ ናቱ ሳይንስ ኣለዎ፣ ናቱ ኣገባብ ኣለዎ። ስትራተጂ ከም ድሓር እቶም ተቃለስቲ ውሽጢ ዘለዉ ብግምት ብሃበስ ቀደስ እዮም። ክምልመሉ ኣለዎም። እቶም ጀነራላት ናቱ ክምልመሉ ኣለዎም። ክትምህሮም ኣለካ። ሚሊተሪ ሳይንስ ትመሃሮ፣ እዚ እውን እንተኾነ ትመሃሮ። ስለዚ ቀልጢፍና ንመሃሮ። ምንታይ ነቶም ውፉያት ሰባት ንኣቶም ክምህር ማለት እዩ። ሕጂ ንኣብነት ኤግዛምፕል ክበኩም ብዛዕባ እዚ ደገ ወፃኢ ኣገዳሲ እንተኾይኑ ቁሩብ ክውስኽ፣ ፕሊዝ፣ እዚኣ ነገር እዚኣ ክጠጠው ክትብል ኣለዋ ድሕሪ ሕጂ። ደገ ወፃኢ ዝበሃል ነገር የለን። ቃልሲ ብኤርትራውያን እዩ ዝመፅእ። ሕጂ ንኣብነት፣ እዚ ናይ ቀሮ ምንቅስቃስ እንድሕር ርኢና እንታይ ነይሩ? እቲ መሪሕነት ናይቲ ቀሮ ኣበይ ነይሩ? ኣብ ሚነሶታ ነይሩ፣ ኣብ ኣሜሪካ ማለት እዩ። እቲ ነይሩ ንወያነ 24 ሰዓት ሂብናኩም ኣለና። ናይ ቀሊቶ እቶም ብድንገት ዝሞቱ ኣስማቶም ዝርዝር ናይቶም ኣብኡ ዝሞቱ እንተዘይውፅእኩም ስጉምቲ ክንወስድ ኢና ኢሉ ዝጭድር ዝነበረ ኣካል ኣብ ኣዲስ ኣበባ ኣይነበረን፣ ወይ ኣብ ኣዳማ ኣይነበረን፣ ወይ ኣብ ሃረር ኣይነበረን። ኣብ ሚነሶታ ኣብ ኣሜሪካ እዩ ነይሩ። ስለዚ ፕሊዝ ድሓር ኣብቲ ስትራተጂ ናትና ወይ ኣብቲ ኣርሰናል ናይ ውግእ ናትና እዚ ድሓር እቲ ዓባይ ጌጋ ዶክተር ኣርኣያ ዝገብራ እንታይ እዩ? ንዘይዓመፃዊ ቃልሲ ሲ ምስ ሰላማዊ ሰልፊ ጥራይ ኢኮይት ትገብሮ። እዚኣ ኩሉ ዝገብራ፣ ኩሉ ነቲ ናን ቫይለንስ ሲቪክ ሬዚስተንስ ዘይርዳእ ሰብ ዝገብራ ዓባይ ጌጋ እዩ። ሲቪክ ሬዚስተንስ ሞር እንታይ ሽሙ ኣለዎ? It's not only ሰላማዊ ሰልፊ ኣይኮነን። ሰላማዊ ሰልፊ ሓደ ካብቲ ኣርሰናል፣ ሓደ ካብቲ ዌፐንስ፣ ሓደ ካብ ክንደይ ጂን ሻርፕ 198 ንሱ ዘመዝገበን ኣለዋ ማለት ኣብታ መፅሓፍ From Dictatorship to Democracy ትብል መፅሓፍ ናቱ 198 ዝተፈላለየ ዌፐንስ ቅድሚ ሕጂ ብታሪክ ዝተጠቕሙሉ ማለት እዩ ኣሎ። ሕጂ ብዙሕ ዌፐንስ ኣሎ። የጀማ ሓንቲ ኤግዛምፕል ክበኩም። ነዚ መንግስቲ እዚ ኣብ ውሽጢ ሰሙን ፓራላይዝ ክንገብሮ ንኽእል ኢና። ኢንፎርሜሽን ኦቨርሎድ ዝብልዎ ኣሎ። ሓውና ናስር ብዛዕባ እዚ ኣጸቢቑ ከም ዝፈልጥ ርግጸኛ እየ። ወይ ከዓ ነቲ ሃኪንግ ዶ ገለ ዶ ጌርካ ነቲ ኮምፒውተር ሲስተም ናቱ ኮምፕሊትሊ ብሎክ ክትገብሮ ትኽእል ኢኻ። ስለዚ እንታይ ንማለት እዩ? ኣነ እዚ ስትራተጂ ክካታዕ ኣይደልን እየ። ግን እቲ ዌፐንስ ዘለና ብጣዕሚ ብዙሕ እዩ። ዓቕሚ ኸ ኣለና። ግን ብግቡእ ክንጥርነፍ ኣለና። እዚ ዘዕገልግል ዘሎ ቀልጢፍና እዚ ፀይቂ እዚ ክነውፅኦ ኣለና ማለት እዩ። እዚኣ ንግዚኡ ኣጸቢቕና ከዓ ሕጂ ኣነ እንታይ እየ ዝብል ዘለኹ፣ እዚ ኦቨርቪው እዩ። ሓንቲ ብሓንቲ ንኣብነት ሓንቲ እዛ ድሕሪ ይኣክል ከ እንታይ ትብል እዚኣ ከተኩረላ ደል እዚኣ ምልእቲ ፈነወ ተድልያ። ካልኣይቲ እዚ ሕጂ ዘዕገርግር ዘሎ ማለት ካብ ንይኣክልሲ ናብ ካልእ ዓይነት ምጥርናፋት፣ ድሕሪ ይኣክል ከ እንታይ ጥራሕ ኣይኮን ንይኣክልሲ እቲ ዝለዓለ ጥርዙ ክነብፅሖ ኣለና። ዝለዓለ ጥርዙ ሕጂ ክልተ ነገራት ኣሎ። እዚ እቲ ህዝቢ እቲ ኦርጋኒክ ተቃላሳይ እቲ ህዝቢ ይኣክል ኢሉ ተወሲኡ ኣሎ። ሕጂ ኣብቲ ኦርጋኒክ ሌቨል እንከሎ እንታይ እዩ ዝብል? እሱራትና ይፈትሑ፣ ቋምና ይተግበር፣ ከምዚ ዝኣመሰለ ሓፈሻዊ ነገራት ንኩልና ዘራኽበና ንእኒ ዝዛረብ ድሓር መን እዮም ዝሰርክዎ? እቶም ንይኣክል ሰብ ዝለዓለ ጥርዙ ክነብፅሕ ኣለና ዝብሉ እቶም ግሎባል ዶ ገሎ ዶ ግሎ ዶ መሪሕነት ክግበሮ ኣለዎ ዶ ገሎ ዶ ዝብሉ እዚኣቶም የጀማዕ ሓንቲ ነገር ንሰማማዕ። ፖለቲካ ብፖለቲካዊ ውድባትን ፖለቲካዊ ፓርቲታትን ዝስራሕ ፖለቲካ ብፖለቲካዊ ውድባት እዩ ዝስራሕ። ኣይንደናገር ኣብዚ ከም ህዝቢ መጠን እታ ዝለዓለ ጥርናፈ በፂሕና ኢና። ኣብታ ዝለዓለ ጥርናፈ ይኣክል ትብል ጥርናፈ እያ እሳ። ሓንቲ ኣይድያ ኣብዚኣ ሙሉእ ህዝቢ ዳያስፖራ ዘሎ ተጠርኒፉ እዩ። ድሕሪኡ ግደ ናቱ ኣብ ባይቶታት ናቱ ተሰሪዑ ግደ ናቱ ከበርክት። ሕጂ ንኣብነት ሓንቲ ኤግዛምፕል ክበኩም። ስትራተጂ ዘለዎ ቃልሲ ክተካይድ ከለኻ ከመይ ጌርካ ኢኻ ነዚ ኣብ ዝተፈላለየ ባይቶታት ተጠሪፉ ዘሎ ህዝቢ ትጥቀመሉ? ንኣብነት ለንቅነ ንኢሳያስ ሪሃቢሊቴት ንምግባር ገንዘብ ካብ እዩ ዶ ካብ ገለ ወሃቦ ኣሎ? ሕጂ ሌትስ ሴይ ንኣብነት ኣብ ትሕቲ ሓደ ብቁዕ ሃገራዊ መርሕነት ኣብ ሓደ ፅላል ተጠርኒፍና እንተንህሉ ህዝቢ ንሕና ኩልና ኣብ ኩሉ ከተማታት ኣብ ዓለም ዘሎ ብርቱዕ ሰላማዊ ሰልፊ እንተንገብር ምሃብዎ ዶ? እቶም ኣበልዎ። ከምዚ ጌርካ ኢኻ ትጥቀመሉ ነቲ ናይ ህዝቢ። እቲ ህዝቢ ዌፐን እዩ። ሰላማዊ ሰልፊ ዌፐን እዩ። ከምዚ ጌርና ኢና ንጥቀመሉ። ኦኬ፣ ብስትራተጂ ግን ብግቡእ ኣመራርሓ ግን ትኹልና ዓመት ዓመት ተኣኪብና ዳውን ዳውን ዲክቴተር ኢልና ንምኻድ ኣይኮነን። ኖ፣ ሰላማዊ ሰልፊ ዘምፅኦ እንታይ ሽሙ ኣለዎ፣ ዘምፅኦ ዓወታት ኣሎ። ብስትራተጂ ምስ ትምራሕ እዩ፣ ብዝዕቀን መንገዲ ምስ ትኸይድ እዩ። መዓስ ትገብሮ መዓስ ኣይትገብሮን ትፈልጥ። ድሓር is not the only 198 ካልእ ዌፐንስ እውን ኣሎ። ስለዚ ኢኮይት ኣይንግበሮ። ሰላማዊ ሰልፊ ምስ ናንደበል ኣይኮነን፣ ሓደ ካብኡ እዩ። ስለዚ ንግዚኡ ኣብዛ ጠጠው ከብል። Thank you። ሓውዘሩ። ክሳተፉ ዝኽእሉ ሰባት ስለ ክህልውና ዝጽበ፣ ፕሮሚስ ከዓ ስለ ዝገበርኩ ናይ ርእይቶን ሕቶን ንገለ ብ2 3 ደቂቕ ነዛ ሙዚቃ እዚኣ እንዳሰማዕና ንጽበዮም። ኣመ ዘሩ። ሃሎ ዘሩ። ሃሎ። ዘሩ፣ በጃኻ እቲ ኮንሰፕት ብጣዕሚ እቲ ኣርእስቲ ገፊሕ ስለ ዝኾነ ዝተኻለ መጠን እቲ ሜሴጅ ናትና ክሓልፍ ዕድል ተሃብካ ሓይሽ መስለኒ። ስለዚ ኪዳነ እንተቐጸለ እቲ ንሱ ካባይ ጎዲልዎ ዘሎ ይረኣዮ ስለ ዘሎ ይቐጽል፣ ኣነ ከዓ ድሕሪኡ ክቕጽል እየ። ስለዚ መጀመርያ እቲ ናትና መድረክ ብምሉኡ ናብቲ ህዝቢ ክሓልፍ ፕሊስ ከምኡ እንተገበርካ መሓሸ ይብላኒ። ዌል፣ እቲ ግዜ እዚ ኣርእስትና ነዊሕ እዩ፣ ሰፊሕ እዩ። እቲ ግዜ ከዓ እናተወድአ ኸይድ ኣሎ። ሶ ጀስት እቶም 3 ደቂቕ ኣኽላኒየና። ኦኬ፣ ቀጽል። ተቐኒልና መምህር። ሓው ክብረኣብ ዝሃበን ንዓይ ኣትኩሮ ክገብረለን ዝደፋፍኣኒ ዘሎ እዛ ካናዳ ዋይድ ትበሃል ነገር፣ መላእ ካናዳ ትበሃል ነገር እንታይ እዮም ድብሉና ዘለዉ? ምስኦም ክንዛረብ ከለና ምስቶም ብቐጥታኡ ድንቀሳቐሱ ዘለዉ ኖ ኖ ኖ ናይ ዋሽንግተን ዲሲ ካካይ ምዃኑ ሓጢኣተኛ ምዃኑ ፈሊጥና ኣለና። ከምኡ ኣይንደግምን ኢና። ካናዳ ንበይና እያ፣ ከም ናይ ኣሜሪካ ኣይኮነን ይብሉና ኣለዉ። ሕጂ ገን እናበሉኻ ዶ ትጋገ? ንሕና እኮ ነቲ ግዕዘይ ስርርዕ ናይ ዋሽንግተን ጥራሕ ኣይኮነን ተጻሪርናዮ። ስርርዕ ዝበሃል መሪሕነት ዝበሃል ኣየድልን እዩ ኢና ንብል ዘለና። እወ ናይ ኣገባብ ሕቶ እዩ፣ ናይ መትከል ናይ ስትራቴጂ ሕቶ እዩ። እዚኣ ፍለጡልና፣ ኩሉ ሰማዕ እዚኣ ፍለጠልና። ሕጂ ናይ ካናዳ እንተኸሪኡ ኩሉ ደቂ ኣንስትዮ ወከልቲ የምፅኡ፣ ናይ ዳይቨርሲቲ ሕቶ ብማዕርነት ዶ ብገለ ሕጂ ክእርምዎ እዮም ዝፍትኑ ዘለዉ። እወ፣ እታ ቆርበት ኣብ ምንታይ ተባላሽያ? ኣብ ምንፍሓ? ኖ፣ ኣየ ምንፍሓ፣ እንታይ ዳ ኣብ ምጥብሓ ይብሉ ኣቦታት። ናይ ፖለቲካዊ ውድብ ስርርዕ የእትውለዉ ጌጋ እዩ። ሕጂ ነቲ ጌጋ ብክልተ ክሪኦ እየ ኣነ። እቲ ሓው ክብረ ኣብ ሕጂ ንዶክተር ኣርኣያ ኣኽቢሩ ነጥቢ ብነጥቢ ብክብረት፣ ክካታዕ ጸኒሑ ሓው ክብረ ኣብ። ኣነ ኣይተሓዙለይ። ሕጂ፣ ቁርብ ፍንው ኢለ ክኸይድ እየ። ምኽንያቱ ፐርሰናል ነገር ክዛረብ ደይኮንኩስኒ ቀንጻሊ እዩ ዶክተር ኣርኣያ። ልክዕ ከምተን ዝሓለፋ ውድባት ኢሉ ሓው ክብረ ኣብ። ናይ ተጋድሎ ሓርነት ኤርትራ ካብ ሓደ ሜዳ ንላዕሊ ኣይጸውርን ኢሉ ክውስኸሉ እየ። ኢሳያስ ከዓ ሓሸውየ ናይ ውድባት እዩ። The same። ሕጂ ናተይ ነጥቢ ፕሊስ ኣስተባህልሉ። ቀንጻሊ ጥራሕ ኣይኮነን ዶክተር ኣርኣያ። እቲ ዘጉህየኒ ቀንጻሊ ምዃኑ ይርድኦን። ምኽንያቱ ሓው ኣማኑኤል እያሱ ኢልዎ ከምዚ ናህኩም ጎኒ ንጎኒ ዝኸይድ እንተሃለወ ስርራዕ እንታይ ትገብሩ? ሚስኮንሰፕሽን እዩ እዚ ኢልዎ። ብሕርቃን ብስምዒት። ዶክተር ኣርኣያ ሓደ ኣባልና እንታይ ኢልዎ መስለኩም? ኣነ ክነግረኩም እየ፣ ወላ ሓቂ ክንዛረብ ኣለና። ህዝቢ፣ ናይ ህዝቢ ቃልሲ ዝበላሾ ዘሎ ደንቆሮ ምሁር ኢልዎ። ሓደ ኣባል ኣታ ሰብዚ የበሉና ደንቆሮ ምሁር ኢሉና። ሕጂ ደንቆሮ ምሁር እንታይ ማለት? ኣብቲ ፖለቲካዊ ዓውዲ ዝዋስኦ ዘሎ ኣይርድኦን እዩ። ትራፊክ ፖሊስ ናይ ኤርትራ ፖለቲካ ክኸውን ይፍትን። ብዘይ ትሕዝቶ፣ ብዘይ ኣፍልጦ። መምህር ስምዓኒ እንደለኻ? እወ፣ ሰማዕካ ኣለኹ። ንስኹም ሕለፉ፣ ንስኹም ትረፉ፣ ንስኹም ኣይተድልዩን ኢኹም። እዚ ሰብዚ ዕሸል እዩ። ናቱ ፖለቲካዊ ርእይቶ ዕሸል እዩ። ገለገለ ሓውሲ ናቱ ዕሸላት ከዓ ፊድ ይገብሩ ኣሎ፣ ብድሕሪት ኮይኖም። ንፈልጦም ኢና እኮ። ሕጂ እገለን እገለን ካይንብል እኮ፣ በዓል ክስቶ ካይንብል እኮ፣ እቲ ቃልሲ ካይበላሾ፣ ፐርሰናላይዝ ካይከውን እዩ። ንሕና ኩሉ መጽናዕትታት ኣለና፣ እንዳጽናዕና ንኸይድ ኣለና። ኣብ ግዜኡ ከነውፅኦም ኢና ኩሎም እቶም ብድሕሪኡ ዘለዉ። እዚ ሰብዚ በፍጹም ናይ ኤርትራ ፖለቲካዊ ቃልሲ ተመክሮ የብሉን። ናይ ኤርትራ ፖለቲካዊ ቃልሲ ኣፍልጦ የብሉን። ሕጂ እቲ ቃላቱ፣ ንኣብነት ሕቶ ውክልና እሞ ነልዕሎ። ንሕና እኮ ንመሰቱ ደው ኢልና ሕሹኽ ደይትብልዎ ሰብ እዚ ተበልናዮም፣ ሕሹኽ ኢልናዮ ሲ ጨሪሱ ይሰምዕን እዩ ኢሎምና። 10 ግዜ ነጊርናዮ። ኢንዶርስ ሚ፣ ኣንጉሱኒ፣ ኣንጉሱኒ እንዳበለ እንቀሳቐስ። ናይ መሰረት ይብሎ፣ ብውክልና፣ ውክልና፣ ውክልና ዝብል ሕቶ ኣብታ ኤርትራ ኢሳያስ ዝሰባበራ ኤርትራ ብጣዕሚ ሸጋሪ እዩ። ውክልና ዝብል ሕቶ፣ ሕቶ ውክልና ፖለቲካዊ ሕቶ እዩ። ሕቶ ውክልና ሕጋዊ ሕቶ እዩ። በልካ ኣይኮነን እግረ መንገድኻ ትኸይድ። ሕጂ ሱዛን ራይስ እንታይ ኢላ? ወያነ ሲ 99% ድያ? 95፣ I don't know። 99% ተዓዊትና ምርጫ ምስ በልዋ ነብሳ ክትቆጻጸር ኣይከኣልን። ኣብ ቲቪ ብሰሓቕ መይት። ሕጂ ሙሉእ ዓለም እዩ ዝስሕቆም ዘሎ 99%። ሕጂ ሕቶ ውክልና መንሸራታትሖ እዩ። እዚ ሕቶ ውክልና ዝኾነ ሰብ ከልዕለልና ኣይንደልዮን ኢና። ብወኪል ክቃለስ ኣይንደልዮን ኢና። ህዝብና ባዕሉ ክቃለስ ይደሊ ኣሎ። ንደሊ ኣለና። ግን እናበሉ ሓደ ትጋገ መን ወኪል ይኸውን ኣብ ፖለቲካዊ ቃልሲ ንኣቱ ኣለና። ብሕቶ ውክልና ትኾይኑ መን መሪሕነት ሕቶ ስልጣን ይመጽእ ኣሎ ስርርዕ። ሕቶ ስልጣን እንታይ ማለት እዩ? ሕቶ ምቅላስ። መዓስ እያ ሕቶ ውክልና ትመጽእ ኣሕዋት? ድሕሪ ናይ ሕውየት መስርሕ ኢሳያስ ምስ ኣልገስና ሕቶ ውክልና ሽዑ ይለዓል። ከመይ ጌርና ሓድሽ መንግስቲ ንገብር? እተን ፖለቲካዊ ፓርትታት ከመይ ይቆማ? ሕጂ እዚ ዝገብርዎ ዘለዉ ግን በፍጹም ነቲ ይኣክል ዝብል ምንቅስቃስ ኣብ ሕምትኽትኽ ዘእቱ እዩ። ብኢንቱይሽን ኢልዎ ተሱ ብሓጺር ገሊጽዎ። ብኣፍልጦ፣ ብሓላፍነት ይኸይድ የለን። እዚ ዘይሓላፍነታዊ ፖለቲካ ናይ ተልመደን ናይ ኣናጹ ኢልና ኢና ፖለቲካ እዩ። ክወድቕ ምዃኑ፣ ውዱቕ ምዃኑ ካብ ኣጀማምሩ ይርድኣና እዩ። ብዙሓት ሰባት ኣታ ግደፍዎም ዶ ኣበይ ክበጽሑ እዮም ይብሉ። ካበይ ክበጽሑ ዳ ይዘርግዎ እንድዮም ዘለዉ ኢና ንሕና ንብል ዘለና። እቲ ቃልሲ ናይ ህዝባዊ ናዕቢ ንህዝቢ ኤርትራ ናቱ ምንዕዓብ ጌርና ሃገሩ ከድሕን እዚኣ ስለ ደዕንቀፉና እዩ እምበሪ እዚኦም ኣብ ኤርትራ መጺኦም ፖለቲካዊ ስልጣን ከይሕዙ ስግኣት የብልና፣ ፍርሒ የብልና። ንኹሉ ዝምልከቶ ከነፍልጦ ንደሊ ኢና። እዚኦም ጸይቂ፣ ግዝያዊ ጸይቂ እዩ። ነቲ ግዝያዊ ናይ ህርፋን ናይ ለውጢ ጽምኣት ናይ ህዝብና ይጥቀሙሉ ኣለዉ። ስለዚ ኣንታ ብንጽህና ግዳ ኸዓ ብዘይ ኣፍልጦ ኣብኡ ኣቲኻ ዘለኻ ህዝቢ መብዛሕትኡ እዚ ናይ ይኣክል ምንቅስቓስ ኣብቲ ስርርዕ ኢዱ ዘእቱ ዘሎ፣ ዘጽንዕ ዘሎ፣ ዘብል ዘሎ ካብ ኣፍልጦ ወጻኢ እዩ። ንሕና ነማሕጽነኩም ኣለና፣ ሓሲብኩም ክትንቀሳቐሱ። ብቐዳማይ ሓው ተኽለ ተመስገን እንታይ ኢሉ? ንጋባእ ሓደ ርእይቶ ሒዞም መጺኦም ኣለዉ። ንሕሰበሉ። ኣብኡ ከለና ኣይንኾንኖ፣ ኣብኡ ከለና ኣይንተዓጾ ኢሉ። ንሕሰብ፣ ምሕሳብ ንምሃር። እቲ ህዝብና፣ እቲ ምልክት ናይ ቃልሲ፣ ምልክት ናይ ፍትሒ ህዝብና ኣደንጊጽና እኮ ሕጂስ ተስፋ ቆሪጽና። ናይ ኢትዮጵያ ተቃውሞ እሞ ረእዩ፣ ብብልሒ ይቃለሱ፣ ብዛዕባ ሃገሮም ይዛረቡ፣ ነጻ ሓሰብቲ ምሁራት ፈጢሮም። ናህና ፖለቲካ ኸ የፈንፍነካ እዩ። ዋላ ንሕና ርእይቶ ኣለና ተበልናዮ ስኒ እንታይ ይብለና? ልክዕ ከምቶም ናይ ህግደፍ፣ "ንስኹም ህግደፍ ኢኹም" ኢልካ ጃጅመንት። እቶም ናይ ህግደፍ ከ ሰላማዊ ሰልፊ ክገብሩ ከለዉ፣ "ዓድኹም ኣይትኣትዉን ኢኹም።" ሕጂ ብጣዕሚ ደኺሙ፣ ደኺሙ። ኢሳያስ ተዓዊትልና። ፖለቲካ ኤርትራ ኣዝዩ ንታሕቲ ከይዱ። ሕጂ እዚ ተመጣጣይ ቃላት ንግደፎ። ውክልና፣ እንታይ እዩ ዝበሃል? ህዝቢ ወኪልና፣ ከተማታት ወኪልና፣ እዚታት ዝበሃል እንተልገስና፣ ካብዚ ዘጓንጽ ኣምራት እንተልገስና ዝሓሸ እዩ። ምጥርናፍ፣ ውክልና፣ እዚ ርእይቶ፣ እዚ ነጥብታት እዚ ክጽናዕ ኣለዎ። እንታይ ማለት እዩ? ኣብታ ህልውቲ ኤርትራ እንታይ ማለት እዩ? ኣብ ህልው ኩነታትና ንሕና ኩሉ ክበራበር ምንዓር እንታይ ማለት ድዩ? ተበራበር ማለት እዩ። ምጥርናፍ ከ እንታይ ማለት እዩ? እወ፣ ኣብ ማእከልነት እቶ ማለት እዩ። ማእከልነት ዝለዓለ ምጥርናፍ ደሊኹም ጎቱ ህግደፍ። ኢሳያስ ጽቡቕ ጠርኒፍና ኣሎ። ሓደ ሰብ ሕጂ እቲ ኩሉ ዓቕምታት ናይ ህዝብና ኣንሊሽድ ክኸውን ንደሊ ኣለና። ማለት ክፍታሕ ተኣሲሩ ኣሎ። ለባም ተኣሲሩ፣ ተዳሂሉ፣ ምሁር ተዳሂሉ፣ ለባም ተኣሲሩ፣ ኩሉ ቀጸላታትና ካብ ፖለቲካ ወጻኢ ተዋሲኑ። ሕጂ እዚ ክበራበር ተደልና ዝተጠርነፍ መሊሽካ ልጓም። ሕጂ እምበር ዶ ይርድኣና እዩ? እዚ ብጣዕሚ ዋል ደቂ እቲ ህዝብና፣ ደቂ እቲ ንፈትዎ ህዝብና እንዲና ክንጉሂ ኣለና። እቲ ናይ ብሓቂ ኤርትራዊ ሕጂ ክጉህ ኣለዎ። ምኽንያቱ ንናጽነት ቁሩብ፣ ፍንሕንሕ ክብል ከሎስ ቀልጢፍካ ልጎሞ፣ ልጎሞ ኣፉ፣ ልጎሞ። ውክልና ይብለና ዶክተር፣ ያኸ ንዶክተር ኣርኣያ ዝውክል ብጉዳይ ሃገር ተልዩ ጽሉል ጥራሕ እዩ። ኣይትሓዙለይ። ፐርሰናል ኣይኮነን ዝብሎ ዘለኹ። ጽሑፉ መጺኡ፣ ንዓትኻ ተዓይልናዮ ፈሪሑ። ትግርኛ ኣይክእልን እየ፣ ክካታዕ ኣይክእልን እየ ብትግርኛ ብለና። ብትግርኛ ጽሒፉ ከዓ ሰደልና። እቲ ጽሑፉ ናቱ ከም ዘይኮነ ኣነ ርእየ ኣለኹ። ጂኒየር ካድራት ስቕ ኢሎም፣ ኣብ ታሪክ ክፈሽሉ ዝጸንሑ ናይዚኦም ምትእኽኻብ እዩ። ንዶክተር ኣርኣያ ኣነ ይብል ኣብ ቅድሚት ገይሮም እዮም ዝጥቀሙሉ ዘለዉ። ሕጂ ንባዕሉ ጥቑዕ ናይቲ ጉዳይ እዩ ንሱ። ሓደ ካብቲ ገጽ ናይቲ ቃልሲ እምበሪ ዶክተር ኣርኣያ ዓጂብና ኣይኮናን። ዶክተር ኣርኣያ፣ ዶክተር ኣርኣያ ንብል ዘለና። ዝተፈላለየ ጎንታት በብእዋኑ ከነውፅኦ ኢና። ንምንታይ ዲና ምንቅስቃስ ተባሂልና? እቲ ሓቅታት ክንገልጾ፣ ንገልዒ ገልዒ ክንብሎ ደሊና ኣለና። ግደፍዎ እዚ ቀልዓ ዓለማት ገለ መለታት። ስለዚ ዶክተር ኣርኣያ ሓላፍነት የሰክመካ ኣለኹ። ኣነ ኪዳነ ሓጎስ ኣብ ምጽያቕ ናይቲ ህዝባዊ ናዕቢ፣ ዓቢ ተራ ኣለካ። ብፍላጥ ድዩ ብዘይፍላጥ ኣየገድስን እዩ። ኣብሶሉት ላያቢሊቲ እዚ። ሜይቢ ብእንግሊዝኛ ተተዛረብኩ ሓይሽ። ሕጂ ስቴይ ኣወይ፣ እታ ፋይናንስካ ኣጽንዓልና፣ ኣልግሰልና ካብዚ ቃልሲ እዚ። እዋ። ተደየልገስካ ኸዓ ከም ተልግስ ክኸውን እዩ። ታሪክ ባዕላ ከተልግሰካ እያ። ስለዚ ኣነ እታ ቀንዲ ደልያ ዘለኹ ኢን አ ኮሚኒስት ወይ ተሰሪዖም ነቲ ህዝቢ ቃልስታቱ ምንዕዓቡ የሕድግዎ ኣለዉ። ተጠርነፍ ማለት ኣፍካ ሓዝ ተሎገም ማለት እዩ። ብህግደፍ ተሎጊምካ ጸኒሕካ፣ ሕጂ ኸዓ ብኣና ተሎገም ይብልዎ ኣለዉ። ካብዚ ንላዕሊ ክትርጉሞ እዩ። ይቐንየለይ፣ ኣብ ክትዕ ከብለ። ዘሩ ንእሽተይ ኣላ ሕጂ ኩስትኻ ኣብኣ ምንታ ንሎሚ ክዓጽወልካ። ሄሎ? ሄሎ፣ ቀጽል። ወብታ ናይ፣ ኣነ እንታይ ኢለ ነይረ ቅድም? ዶክተር ኣርኣያ ናይ ብሓቂ፣ ብዙሕ ኣበርኪቱ እዩ ኣብቲ ብረታዊ ቃልሲ። ድሕሪኡ እንተኾነ፣ ሕጂ እውን እንተኾነ ብዓቕሙ ንሱ ጽቡቕ ኣለኹ እዩ ዝብል። ኣንፎርቹነትሊ ግን ንዶክተር ኣርኣያ መን እዩ ኣውዲቕዎ እንድሕር ክንብል ኮይና፣ እቶም ፒርስ ናቱ፣ እቶም ደካትራ ኢና፣ ገለመለ ኢና፣ ንሕና ፖለቲካል ሳይንስ ንምህር፣ ንሕና ሎየርስ ኢና፣ ጋቨርንመንት ን ጋቨርናንስ ንምህር ኢና ዝብሉ፣ ኣብኣቶም እዚ ናቱ ርእይቶታት ኣቕሪብዎ እዩ። ንኣብነት ኣብ ዝሓለፈ ኣብ ናይ ለንደን ኣኼባ ነቲ ርእይቶታት ናቱ ኣቕሪብዎ። ስሒቦሞ። ሕጂ እቶም ፒርስ ናቱ፣ ኣንታ እንታይ ትዛረብ ኣለኻ? እቶም መሳትኡ ማለት እዩ። እቶም ምስኦም ዝሓዝቡ ሰባት እንታይ ትዛረብ ኣለኻ? ትገብሮ ዘለኻ፣ ትዛረቦ ዘለኻ ኣይሰርሕን እዩ። እዚ ታሽሙ ኣይኮነን፣ ፕራክቲካል ኣይኮነን ኢሎም ዝመኽርዎ ተሳኢኖም። ሕጂ ዶክተር ኣርኣያ is a tragedy ብርእይቶይ። ትራጀዲ፣ ሼክስፒሪያን ትራጀዲ። ኦኬ? እዚ ናይ ብሓቂ እዚ ጽቡቕ ትምኒት ዘለዎ፣ ጽቡቕ ድሌት ዘለዎ ሰብሲ ከምዚ ኢሉ ክወድቕ ናይ ብሓቂ ዘሕዝን እዩ። ስለዚ ኣነ ብኸምዚ እየ ዝርኢ። ድሓር ንኣብነት ሕጂ ዳንጀረስሊ ናይቭ እዩ ኢለ። እንታይ ኢሉ ዝብል ዶክተር ኣርኣያ? ንኣብነት እቶም እንታይ ሽሙ ኩዴታ ክገብሩ ኣለዎም ይብል ነቶም ወታደራት ማለት እዩ። ጀማ ኩዴታ ብኩዴታ፣ ሓደ ወታደር ብወታደር ኣይትካእ፣ ንሱ ኣይኮነን ቃልስና። ንሕና እታ ህግደፍ ትበሃል ኮምፕሊትሊ ክትስረዝ ኢና ንደሊ፣ ክትጠፍእ ኢና ንደሊ ካብ ማፕ። ንሱ እኮ እቲ ይኣክል፣ ንሱ እኮ እቲ ምብታኽ። ካልኣይ፣ እቲ ናን ቫይለንት ስትራግል፣ ኣቶም ሰባት ከም ዝግበሩ፣ ከም ዝግበሩ፣ ንሕና ብሚድያ ጌርና ነቶም ሴኩሪቲ ዶ፣ ነቶም ወታደራት ዶ፣ ገለ ዶ ክነፍቅሶም ንኽእል ኢና። ህዝቢ ምንታይ ሰላማዊ ክገብር ከሎ እቲ ህዝቢ ምንታይ ነቲ ህዝቢ ናቶም ከይዋግኡ፣ ነቲ ህዝቢ ናቶም ከይቀትሉ ኢሉ ይዛረብ ማለት። This is naive language. ናን ቫይለንት ስትራግል ከመይ ገይሩ እዩ ዝሰርሕ? ነቲ ኤነሚ ናትካ ዲስትሮይ ብምግባር እዩ። ዝኾነ ይኹን ንእሽተይ ኣፍ ደገ ከማን ኣይትገድፈሉን። ኣይገድፈልካን እዩ ስልጣን እንተ ደኣ ንስኻ ኣገዲድካ ዘየልጊስካዮ። ስለዚ ከመይ ገይሩ እዩ ዝሰርሕ እንድሕር ክንብል ኮይና ዲስትሮይ ብምግባር እዩ። ነቲ ኩሉ እቲ ኢንስቲቱሽንስ ንኡ ሰርቫይቭ ንክገብር፣ ነቲ ናቱ ፓወር ድማ ኤክሰርሳይዝ ንክገብር ዝሕግዞ ነዚ ኢንስቲቱሽን ብምስሓብ እዩ። ሕጂ ዲስትሮይ ኢኻ ትገብሮ። ነቲ ኢኮኖሚ ናትካ፣ ነቲ ናቱ ብስትራይክ፣ ብገለ ቦይኮትስ፣ ብከምዚ ዲስትሮይ ኢኻ ትገብሮ። ነቲ ፕሮፓጋንዳ ናቱ ከዓ ብናትካ ፕሮፓጋንዳ ኒውትራላይዝ ኢኻ ትገብሮ። ከምዚ ሕጂ ዝግበር ዘሎ ብኣሰና ዶ፣ ብኤሪሳት ዶ፣ ብኤሪ ሚድያ ዶ፣ ብኩሉ ሸነኽ ማለት እዩ። ሕጂ ከም ዘይስማዕ ትገብሮ፣ እቲ ሓሶት ናቱ ሓሶት ምዃኑ እንታይ ሽሙ ትገብሮ። ስለዚ እተን ዓንድታት ናቱ ምስ ሰባበርካ ሽዑ እዩ ዝኸይድ። ሽዑ እዩ ዝኸይድ እምበር ብምልምማን ዝኸይድ ነገር የለን። ወልካ በጃኹም ኣልግሱልና፣ ኣቱም በጃኹም ከምዚ ዝበሃል፣ this is naive። ስለዚ ንሕና ንዶክተር ኣርኣያ ንጸርፎ ኣይኮናን ዘለና። ኣተሓሳስባ ናቱ ሲ ኣዝዩ ናይቭ፣ ኣዝዩ፣ ኣዝዩ፣ ኣዝዩ ፈጺሙ ካብቲ ሳይንስ ዝረሓቐ። እሺ። ኣዝዩ፣ ኣዝዩ ዝኾነ ይኹን ስትራተጂ ዘይብሉ፣ ብዘይ ስትራተጂ፣ ብዘይ ታክቲክ፣ ዝኾነ ይኹን ጥርኑፍ ሓይሊ goes nowhere። ብረታዊ ይኹን ዘይዓመፅ፣ እቲ ብረታውን እቲ ዘይዓመፃውን ከዓ ሓደ እዩ ኢልና። እዚ እየ ኣነ ክብሎ ዝደሊ መጨረሻ። Thank you። ዘሩ፣ ዘሩ፣ ንእሽተይ እያ፣ ንእሽተይ ሓው ዘሩ በጃኻ። ናትኩም ንእሽተይ ኣይውዳእን እንድዩ፣ ኤኒዌይስ ቀጽል። እንታይ ይመስለካ ዘዘኻኽረኒ ዘሎ ሕጂ? መጀመርያ ንኹሉ ሰማዒ፣ ንኹሉ ዝምልከቶ፣ እታ ዶክተር ኣርኣያ መታን ክንውድኣ፣ ከምዚ ማስተር ፎርሙላ፣ ፍጹም፣ ኣበሳ ዘይብሉ ማስተር ፎርሙላ ደምፀአ ኢሉ ኣቕሪብልና፣ ብጽሑፍ ብትግርኛ ሰዲድልና። እዚ ማስተር ጸይቂ፣ ማስተር ብሂጋውነት እዩ። ናኢቭ፣ ብሂግ፣ ብሂግ ማለተይ እንታይ ማለት እዩ ዘርኡ? ምናልባት ነቶም ብእንግሊዝኛ ሮማንቲክ ፖለቲክስ ማለት እዩ። እዚ ሮማንቲክ ፖለቲክስ እዩ። ብጽሑፍ ጌርካ ገሪምኒ እኮ ብኤረና ከዓ ምዝርግሖም ኣብቲ ሬድዮ። በጃኹም ብውሕሉል ኣገባብ ጌርኩም ንስልጣን ኣልግሱልና እብል ኣሎ። መን እዩ መተካእታ ከዓ ናይቲ ታእሹ? ንሱ ባዕሉ። ሕጂ ናይ ዶክተር ኣርኣያን፣ ሰዓብቱን ዘወርቱን ምንቅስቓስ ናይ ስልጣን ምትኽኻእ እዩ። ንህግደፍ ኣልጊሶም ባዕሎም እዮም ህግደፍ ክኾኑ ደልዮም። ስለምንታይ ባዕሎም ህግደፍ ክኾኑ ደልዮም? ምኽንያቱ ይብሉና ኣለዉ ሻራ። እተን ውድባት ኣልግሳ፣ ሰራዊትክን ሃብና። እቲ ሲቪካዊ ማሕበራት ኩሉ ብውክልና ብኣና ጥራሕ። ወኪል መን እዩ? ንሶም ጥራሕ እዮም። ስለዚ ንህግደፍ ብህግደፍ ናይ ምትካእ ዘይብሱል ዕሸላዊ ፖለቲካ እየ ዝብል ኣነ። ፖለቲካዊ ሚዛን ዕሸላዊ እዩ። ማስተር ፎርሙላ ሒዙ ዝቐርብ ኣሎ። ሕጂ ኢሳያስ እንታይ ይብለና? ላዕሊ ኣለኹኹም፣ ኣፍኩም ሓዙ። ዶክተር መን ኢኸ? ዶክተር መን ሽሙ ኣርኣያ ኸ እንታይ ይብለና? ባዕልና ኣለናኩም፣ ኣፍኩም ሓዙ። ግሎባዊ፣ ግሎባዊ፣ ግሎባዊ ተበግሶ ንሕና ክንዛረበልኩም ንየ ንብለና ኣሎ። ሕጂ ቃልሲ ደው ኢሉ ኣሎ። ሕጂ ኣንቲ ህግደፍ በጃኹም ነዚኦም ደው ዘበሉ ነዞም ትራፊክ ፖሊስ እዚኦም ኣልጊስና ቃልስና ንቐጽል። ወተስፉ እንታይ ክብል ውዒሉ ሙሉ መዓልቲ? ናይ ብሓቂ ምጥምጣም ምስ ህግደፍ ንጀምር። እንታይ እቲ ምጥምጣም ነጽንዓዮ። ሓንቲ ብሓንቲ ኣብ ኩሉ ፍሮንት፣ ኣብ ኩሉ ዓውድታት ናይ ህይወት ንህግደፍ ንብተካ፣ ነባትካ። እወ፣ ከምዚ ክብለና ጸኒሑ። ሕጂ እዚ ቃልሲ እዚ ካይንገብር ግን እንታይ ኮይኑ መስለካ ጠጠው ኢሉ? ንሕና እኮ ለሚናዮም ኢና። እቶም ፒርስ ዝብሎም ብዕድመን ብተመክሮን መሰቱ ዝኾኑ ምሁራት ኤርትራውያን ደዊልና፣ ኣንታ ሰብዚ ገለ ደይትገብሩልና፣ ቃልሲ ጺቐና ኣሎ። ዘይሰምዕ፣ እሺ፣ ኩልና ረብሪብና ገዲፍናዮ። ጨሪሹ ይሰምዕን ኢሉ፣ ብጣዕሚ ሪጂድ እዩ ኢሎም። ሕጂ ወዲ ተስፉ ስምዒታዊ ኢልዎ። ስምዒታዊ ጥራሕ ኣይኮነን፣ ኢሞሽናል ጥራሕ ኣይኮነን፣ ሪጂድ ንቓጽ ኢኻ። ሕጂ ኣይርድኦን እዩ ዝብሎ ዘሎ፣ ኣይርድኦን እዩ። ስለዚ እቲ መቓልስትና ዘሩ ትፈልጦ ኢኻ፣ ምሁር ደንቆሮ እዩ ይጽይቐልና ኣሎ ምባሉ ኣብ ቦትኡ ኣሎ በሃልቲ ኢና። ስለዚ ቃልሲ ባዕልኻ ነጻ ዜጋ ኤርትራዊ ቃልሲ ንኻልኦት ኣይትሃቦ። ባዕልኻ ኢና ንብሎ ዘለና። ውክልና ዝበሃል ኢሹ መጀመርያ፣ ብጣዕሚ እዚ ዘከራኽር ነጥቢ እዩ። ውክልና፣ ሓቀኛ ውክልና ከተረጋግጽ ብጣዕሚ ኣሸጋሪ እዩ። ስለዚ እታ ተጸፍያ ደላ ኣብ ልዕሊ ህዝባዊ ምንቅስቃስ፣ ህዝባዊ ናዕቢ ከም ስርዓት ቀሪፍና ነልግሳ። እቲ ሕማም ጠጠው ኣቢሉ ኣሎ ነቲ ቃልሲ እሞ ቀሪፍና ነልግሶ። እዚ ቱመር እዚ ተደየልጊሱ ከኣ ቃልሲ ኣንጻር ህግደፍ ዝበሃል የለን። የቐንየለይ። ዞሩ። የስ። መቐጸልታ ናይዘን ሕጂ ናይ ሎሚ ጀነራል ኦቨርቪው እንዲና ንዛረብ ዘለና። ሕጂ እተን ዝምለሳ ዘለዋ ካብ ብሕጂ ኣነ ክተንክፈን ዝደሊ ኣገደስቲ ኣርእስትታት፣ ሓደ፣ ምንቅስቃስ ይኣክል ታሪኻዊ ቦትኡን፣ ክልተ፣ ድሕሪ ይኣክል ከ እንታይ ገለ ዝግበር እንተልዩ ማለት እዩ። ኣሎ ድዩ ዝግበር ድሕሪ ይኣክል? እንታይ እዩ ድሕሪ ይኣክል ኢልካ ምዝራብ ከ? ሰለስተ፣ ብዛዕባ ስትራተጂ። ኣርባዕተ፣ ብዛዕባ ውደባ ብዝምልከት። ሓሙሽተ፣ ብሓፈሽኡ እቲ ናን ቫየለንት ሲቪክ ሬዚስተንስ ወይ ከዓ እቲ ፒፕልስ ፓወር ወይ ከዓ ዳይሬክት ኣክሽን ወለገለ ዝበሃል ዘይዓመፃዊ ቃልሲ ንብሎ ንሕና ብትግርኛ ማለት እዩ። እዚ ምስዚ ናይ ኤርትራ ኩነታት ኣፕሊኬሽን ናቱ እንታይ እዩ? እዚአን ሓንቲ ብሓንቲ ክንቅጥቅጠን ምዃንና የዘኻኽረካ ማለት እዩ። ታንክ ዩ። ጽቡቕ። ከምቲ ዝጠቐስኮ ኣቐዲመ እቲ ኣርእስቲ ሰፊሕ ዓሚቕ እዩ። ቀጻሊ ኸኣ እዩ ክኸውን፣ ምኽንያቱ ምስቲ ዝኸይድ ዘሎ ኣገባብ ቃልስታት ኣብቲ ዝድለ ማእረምታ ክሳዕ ዝበጽሕ ማለት እዩ። ንሕጂ፣ ይቕሬታ ተኸታተልቲ፣ ቁሩብ ካብቲ ዝበልኮ ወጽየ እቲ ጉዳይ ዕትብ ብዝበለ መገዱ ክቕጽልዎ ስለ ዝደለኹ እዩ። እሞ ሕቶ ርእይቶ እንተልዩኩም ሓደ 8 ደቂቕ ኣለና። ሃሎ። ያ። ተሪፍና ዘሎ ግዜ ሕጽር ዝበለ እዩ። ኣብ መወዳእታ፣ እወ። መጠቓለሊ ከተቕርብዎ ትደልዩ እንተሎ? እወ፣ እታ ቀንዲ ሕቶ ድሕሪ ይኣክል ናበይ ዝብል ሕቶ ተሓቲታ። እወ። ሕቶ ጽብቕቲ እያ። መልስና ግን ኮምፕሊትሊ ይፈላለ። ድሕሪ ይኣክል ኢሎም ንድሕሪት ኣኹዲዶም ናይ ቀደም ፖለቲካ ውድባት ክሰርዑ፣ ኣረጊት ፖለቲካ ክገብሩ፣ ድሕሪ ይኣክል ናበይ መልሲ ንህዝቢ ኤርትራ እንታይ እዩ? ኣብ ባይታ ምትርጓማ። ነታ ይኣክል ኣብ ባይታ ምትርጓማ እንታይ ማለት እዩ? ኩሉ ከም ዝባታተኽ ምስ ስርዓት ኢሳያስ ምግባር። እሳ እያ። ኩሉ ከም ዝባታተኽ እንታይ ማለት እዩ? ንፍትሒ ምንጋስ። ኩሉ ከም ዝባታተኽ እንታይ ማለት እዩ? እቲ ስርርዕ ካብ ውሽጢ፣ ካብ ደገ ንውሽጢ ምንጋስ፣ ምስፍሕፋሕ ብግብሪ። ንሶም ከ እንታይ ገይሮም? ኣረጊት ፖለቲካ፣ ኣረጊት ስርርዕ፣ ዘይፍትሒ፣ ዘይገለ። ሕጂ ድሕሪ ይኣክል ናበይ ኢሎም ስኒ ስርርዓዊ መልሲ ሂቦሞ። ትኹላዊ ስርርዕ መልሲ ሂቦሞ። ናብ ባእሲ እትዮሙና። መንእሰያት ሕብሪ ምስባር። እወ። ምቕንጻል፣ ጽናሕ እንዶ፣ ምቕንጻል፣ ነቶም ድቃለሱ ንዋን ኔሽን ምቕንጻል፣ ነቶም ድቃለሱ ንውድባት ምቕንጻል፣ ነቶም ንቃለስ ንይጋባእ ምቕንጻል፣ ህግደፍ ኢኹም ምባል። ንኹሉ ኣብ ጸይቂ ድሕሪ ይኣክል ኢሎም ስኒ፣ እቲ ይኣክል ዝበልናዮ ጠባያት ኣምጺኦም። ንብለኩም ኣለና። እቲ ይኣክል ዝበልናዮ ጠባያት ደጊሞሞ። ናይ ስልጣን ንህግደፍ ኣልጊሶም ህግደፍ ክኾኑልና ፈቲኖም። ድሕሪ ይኣክል ናበይ መልሱ እንታይ እዩ? ኣብ ባይታ ምትርጓሙ፣ ምብትታኽ ማለት እዩ። ረማዕ ከም ዝብል ኢሳያስ ምግባሩ፣ ስርዓት ኢሳያስ እንታይ ማለት እዩ? እዚ ወዲ ተስፉ ክጠቕሶ ዝጸንሐ ስትራቴጂ ኣውጺኻ ኣብ ሜድያ ከመይ ጌርካ ትቃለሶ፣ ኣብ ቁጠባ ከመይ ጌርካ ትቃለሶ፣ ኣብ ስለላ ከመይ ጌርካ ትቃለሶ፣ ህዝባዊ ደገፍ ብሓይሊ ይኹን ብፍቶት ህዝቢ ከም ደይምራሕ ከመይ ጌርካ ትገብሮ፣ ኣብዚ ምዝራብ እዩ ነይርና፣ ኣብዚ ምሕሳብ እዩ ነይርና። ናብዚ ከይንሓስብ፣ ምስ ስርዓት ኢሳያስ ከይንጣማጠም ጠምዚዞሞ እቲ ቃልሲ ናብ ካልእ ከይዱ። ወተሃደራዊ ስርርዕ፣ ፖለቲካዊ ስርርዕ ከምጽእሉ ደልዮም። ኣብ ሚንስ ተባኢስና ኣለና ሕጂ ማለት እዩ። እቶም ብንጽህና ነዚ ስርርዕ እዚ ትድግፉ፣ ንትኹላዊ ስርርዕ፣ ኣብ ድሕሪ ኣክል ናበይ፣ ናብ ምንታይ ከድኩም? ናብ ሚንስ ከድኩም ኣብ ክንዲ ናብ ትሕዝቶ። ሕጂ እዚ እቲ ቀንዲ ፍልልይ እዩ። ከመይ ጌርና ኣብ ውሽጢ ህዝቢ ኤርትራ ፍትሒ ነንግስ፣ ንሓድነት ሃገራዊ ምትእስሳር ከመይ ኢልና ንኸይድ፣ ኣብ ክንዲ ብኣንጻሩ ንሃገራዊ ምትእስሳር ምህራም። ስለዚ እታ ድሕሪ ኣክል ናበይ ትብል ምጥርናፍ ቃልሲ፣ ምጥርናፍ ቃልሲ እንታይ ማለት እያ? ብውክልና ምቅላስ እዚኣ፣ እዚአን ጽቡቅ ጌርና ክንካትዓለን ኣለና። ተኻቲዕና ዘዋጽእ ንህዝቢ ዝጠቅም ኣገባብ ከኣ ክንክተል ኣለና። እሞ ነቶም ኩሎም ብንጽህና ብግርህና ኣብዚ ጉጉይ ቃልሲ ተጸሚድኩም ዘለኹም፣ ኣብዚ ጉጉይ ቃልሲ ተኣሲርኩም ግዳያት ናይቲ ንሕና ንፈልጥ ኢና ብድልየትኩም ንህዝቢ ሓራ ንምውጻእ ከም ትገብሩ ዘለኹም እሞ እዚ ክትሓስብሉ ሓደ ካብቲ ቀንዲ ጸዋዒትና ናይዛ ፈነወ እዚኣ። የቐንየለይ። ዘሩ። ሓንቲ ደቂቃ ኣላ፣ ኣይትመልእን። ኦኬ፣ እሞ ኣነ ቁሩብ ክብላ ዝደሊ ውሽጢ ሓንቲ ደቂቃ እንታይ መስለካ? ንሕና እቲ ኖን ቫዮለንስ ስትራግል ንብሎ ኣበናይ ዓድታት ሰሪሑ ኢልና ነዚ ክንመሃር ንፈትን። ንምንታይ እዚ ዌፐን እዩ። ሕጂ ምስቲ ናትና ኒድስ ወይ ምስቲ ናትና ኣድላይነት ምስኡ ኣጃስት ክንገብሮ። እዚ ከም ሓደ ኒው ቴክኖሎጂ ንርኣዮ። ከም ሓደ ኒው ቴክኖሎጂ ሪፋይን ክንገብሮ ኣለና። ምስ ናትና እንታይ ሽሙ ከዓ ኣጃስት ክንገብሮ ኣለና። ኢምፕሩቭ ክንገብሮ ኣለና። ምስ ንምንታይ ምስቲ ኩነታት ናትና ከነሰማምዖ ኣለና ማለት እዩ። ስለዚ ካብቲ ዝተዓወተ ተማሂርና ኢምፕሩቭ ጌርናዮ ነዚ ደድሊ ዌፐን እዚ ኣብ ኤርትራ ንጠቐመሉ ከም ንዕወትካ ርግጸኛታት ኢና። ግን ክንፈልጦ ኣብ ኢንቱዊሽን ኣይኮነን፣ ኣብ ሳይንስ። ካብ ኢንቱዊሽን ንርሓቕ። ዊልስ ሪኢንቨንት ክንገብር ኣይንፈትን። ፕሪዛምፕሽንስ ኣይንኹን። ኣብ ሳይንስ ክብራት እየ ዝብል። Thank you። የቐንየለይ ክቡራት ኣሕዋት፣ ኣብ ዝመጽእ ሰሙን ክሳዕ ንራኸብ። ክቡራት ተኸታተልቲ፣ ናይ ሎሚ መደብና ኣብዚ ይፍጸም። ስለ ዝተኸታተልኩምና ኣመስግን። ኣብ ቀጻሊ መደብና ክሳዕ ንራኸብ ደሓን ቀንዩ። ዝኽሪ ነቶም ከቢድ ዝለዓለ ደረጃ መስዋእትነት ዝኸፈሉልና ሰማዕታት።